سلام تخاتلتي شما نلو معلت دما خنتي كل جزء ناي شما سلالنا مسينا نقبرو إعلانات محبراوي بوليتيكاوي قطبة خنوتات نهاجرنا تفكيرو نقبرو إعلانات لو معلتون مس حوات سامسونج هي بن مسينا لنا ناي لو معلتي إعلاننا عب حسر بزبلة عب سلس نجارات إذا تكوري خون قدامي بزعبة ሓፈሻዊ ትዕዝብትታትና ኣብ ደንቦ ተቃውሞ ኣብ ደገ ዘሎ ደንቦ ተቃውሞ ናይ ኤርትራ ማለት እዩ እንታይ ይመስል ሓደ ደንቦ ተቃውሞ ወይ ሓደ ፖለቲካዊ ፓርቲ ሰልፊ ማኒፌስቶ ክህልዎ ኣለዎ ዶ እንታይ ኣብ ግምት ክእትልዎ እቲ ዕላማታት ናይቲ ማኒፌስቶ እቲ መደባት እንታይ ዕላማታት ኣብ ግምት ዘእተው ክኸውን ኣለዎ ዝብል ኮይኑ እቲ ካልኣይ ድማ ምስኡ እውን ብዝተሓሓዝ እዚ ዝኾነ ፖለቲካዊ ሰልፍስ ለውጢ ንምምፃእ ዝጥቀመሉ መንገዲ ክልሲ ሓሳብ እቲ ቲዮሪ ኦፍ ቼንጅ ንብሎ ናይ ለውጢ ክልሲ ሓሳብ ንብሎስ ኣለዎ እንዶ ከመይ ክኸውን ኣለዎ እቲ ቲዮሪ ኦፍ ቼንጅ ዝበሃል ከንታይ ማለት እዩ ምዝናትና ፖለቲካ ኩነታት ከምንታይ ክናፃፀር ክእል ዝብል ኮይኑ ይሕዋታው ሓሳቦም ከካፍሉ እዮም ሳልሳይ ድማ ተን ዘለዋና ፖለቲካዊ ሰልፍታሲ ንጹር ዝኾነ ማሕበራዊ ሰረት ሶሻል ቤዝ ኣለዎ እንዶ እንታይ ይመስል ሓደ ጥራሕ ድዩ እቲ ማሕበራዊ ሰረት ክንብል ከለና እንታይ ማለት እዩ ብመልክዕ ፖሊሲ ድና ከምኡ ዘለና ወይ ብካልኦት ረቑሒታት ድና ከምኡ ዝብል ዘለና ምናልባት ንዕኡ እውን ጥቅስ ኣቢሉ ዕላል ክንገብር ኢና ምስ ይሕዋት ያብን ሳሚን እንኳዕ ድሓን መጻኹም እስኪ كم مجمر خوننا ولا سامبا أخا خجمر بوليتيكاوي سلفتات ناي عدنا ناي إرترا مالتي أبز دقزلوا أتي مانيفستناتن وإعلاماتن انتاي أبقمت زأتو كخون على انتاي كخون على تندح مرت نايتي مدباتن نايتي إعلاماتن مانيفستون بتحصر زبالة ناي زي ما قانو كنزارو لنا خلينا انتاي أبقمت زأتو كخون على Thank you تسفي سلام تخطاتلتنا حدا ናይ ደንበ ተቃውሞ ኣካል ወይ ሰልፊ ክንብሎ ንኽእሊና ወይ ከዓ ምንቅስቃስ ናቱ ማኒፌስቶ ወይ ከዓ ናቱ ዝኾነ ንምንቅስቃሳቱ ዝገልጽ ዶክመንት ወይ ከዓ ሓሳባት ክህልዎ ኣለዎ ዶ ንዝብል እዋ እዩ ምናልባሽ ብዙሓት ክኾኑ ክእሉ እዮም እዞም ንብሎም ዘለና እቲ ናቱ ማኒፌስቶ ወይ ከዓ ዕላማታት ብዙሕ ነገራት ከጠቃልል ትፅበዩ ኢኻ ግን ካብኦም እንተወሓደ ሓደ ሰለስተ ክጠቅስ ማለት እዩ ሎሚ ብመጀመርያ ንጹር ዝኾነ ዕላማ ክህልዎ ኣለዎ ሓደ ዝኾነ ናይ ደንበ ተቃውሞ ምንቅስቃስ ንበሎ ወይ ከዓ ሰልፊ ንበሎ ንጹር ዝኾነ ዕላማታት እንታይ ይደሊ ከም ዘሎ ከቐምጦ እሱ ተቀዳማይ ነገር መስለኒ ነቲ ናብቲ ሃገር ዘሎ ኩነታት ነቲ ክቕይሮ ዝደሊ ኣይተሰማማዕ ኩሉን ወይ ከዓ ለውጢ ይደልዮ ኣሎ ዝበሃል ብግቡእ ኣፅኒዑ ትድሕረ ባይታ ተገንዚቡ ነቲ ኩነታት ብመጀመርያ ተቐሚጥዎ ፅቡቅ እዩ ካብኡ ተበጊሱ ከዓ እዚ ኩነታት እዚ ይመስል ኣሎ ስለዚ ክቕየር ኣለዎ እዚ ዓይነት ለውጥታት ንደሊ ኣለና ኢሉ እቲ ዝደልዮ ለውጥታት ብንጹር ከቐምጦ ሽዑ ፅቡቅ እዩ ሰባት ሪኦም ናብኡ ክሰማምዑ ወይ ከዓ ናቶም ሓሳብ ክህቡ ክእሉ እዮም ማለት እዩ እቲ ሳልሳይ ነገር ከዓ ሽዑ ነቲ ትደልዮ ለውጢ ኸ ብምንታይ ካ ተተግብሮ ትደሊ ማለት እዩ ብዙሕ ናይ መተግበሪ መገድታት ክህልው ክእሉ እዮም ወይ ስትራቴጂ ክህልው ክእሉ እዮም ካብኦም ብሲቪካ ወይ ከዓ ናን ቫዮለንት ብዘይ ጎነፃዊ ክኸውን ይኽእል እዩ ምናልባሽ ብጎነፃዊ ክኸውን ይኽእል እዩ ሕጂ ነብሲ ወከፍ ሰልፊ ወይ ከዓ ነብሲ ወከፍ ምንቅስቃስ ናታ ዝኾነ ሓሳብ ክህልዋ ክእል እዩ ናብዚ ግን ዜርካ እዞም ንጹር ዕላማታት ክህልዎ ፅቡቅ እዩ እቲ ንጹር ዕላማታት ከዓ ኣብ ወድዓዊ ወይ ኣብ ዘሎ ኩነታት ዝተመርኮሰን ዝደልዮ ነገር ብልክዕ ዘቐመጠን ቤናይ መገዲ ከተግብሮ ከም ዝደሊ ከዓ ብንጹር ዝገልፅን ክህልዎ ኣለዎ እቲ ካልኣይ ኮይኑ ድስማዓኒ እቲ ቀዳምነት ምስራዕ እዩ ማለት ወይ እቲ ፕራዮሪቲ ንብሎ ነገር እዩ ሕጂ ብዙሓት ሽግራት ክህልው ክእሉ እዮም ናብ ሓደ ዓዲ ንኣብነት ኤርትራ ንዛረብ ከለና ኣብ ኤርትራ ብዙሕ ሽግር ኣሎ ቁጠባዊ ሽግር ኣሎ ማሕበራዊ ሽግር ኣሎ ፖለቲካዊ ሽግር ኣሎ ኣብ ታሕቲ ንድሕሪ ወሪድካ ብዙሕ ደቀቅቲ ሽግራት ኣለዉ
هجي نينا يخا قدام نت بدلخا نينا يخا فتح تدلي منقص غير دي دلت بوليتيكاو نغرات دي ويكا كله معرك تكايدو تخليخا محبراو شجراتون بزعاء مخاف فتح تخليخا نابنت اويرنس ناي منكح كتب تخليخا يلكا كترئي صبوقي سلازي قدامنتكا كتسرع او تزبلص مثلنا قدامنتكا مسرع التوم زيد ليو نغرات ندحريس نحلي زبحالو ومو اب غل اوان ون اكاتعتي ويون متفنان كفترو زخلو نغرات كتوغدوم تخليخا ابتي قند علامه اب كورز بحال كلوت الو يصنحلي زي بحال او كسرح يكالي مثلني هجي تا قدامنت مسرع وي تا برايوريتي مقمات كم قال ايتي اغداسيت كوينا تسمعني كم سالسي تقمطا زدلي تي انكلوسيفنس دبالي مالت وي كاتحافو مقان حدا ناي منقسقاس وي دنب منقسقاس نبلو وي دنب فتح نبلو سني تا فتح تبال بعلا ستا جاستيس بزح نغير ونك تنغركا تخيل يا سلازي مجمريا فتحكم بعلها تبو مثلني هجي حافو خون خلال لو حدا سلفي عند حريلنا مالت حافو تزي كوينو فلالاي خوم فلالاي تخوينو خاني كاب فتحاون انو زي فتحاوي خون سلازي تحققوا مخان ابتوش تحققوا مخان بزح نغير تتخيل يا شعو تي حدنت زبحال فلليات كم زلوا خوينو حدنت فطر تخيل يا تي كبرتات زبحال نايتي تدليو وي نايتي قطع يقاومل كالخو نعها حلقل كالخو تبله هزبون تنا كبرتات ونا اب قمت كتقط تخيل يا ابنت ناب افراط مسينا زبي افراط لومس انت بعلو ديو انت ተዋሂቦ ዲ ብዙሓት ክብርታት ኣቐሚጡ እዩ ንኣብነት ኣብ ሱቃት ዓብ ክብርታት ኣለዎ ኣብ ናጽነት ዓብ ክብርታት ኣለዎ ኣብ ባንዴራ ዓብ ክብርታት ኣለዎ ነዚኦም ነገራት እዚኦም ተዘይቋሽሽካሉ ጽቡቕ እዩ ካልእ ሓሳብ ኣማራፂ ሓሳብ ክትቕምጥ ትኽእል ኢኻ ክትጉስግስ ትኽእል ኢኻ ምናልባሽ ናትካ ባንዴራውን ክትገብር ትኽእል ትኸውን ከም መለለይ ግን ነቲ ኣነ ክብሪ ኣለኒ ንዓይ ዝብለካ እሞ ከዓኒ ብዙሕ እውን ትጥቀመሉ ተዘይኮይኑ ንዕዋ ቋሽሽካ ስለዚ ነዚኦም ዓይነት ክብርታት ከዓኒ ክትሕልወሉ ጽቡቕ እዩ ምክንያቱ እሱ ብዝሓለካ እቲ ናትካ ኢንክሉሲቭነስ ወይ ሓቋፍ እንዳተረረ ይኸይድ ስለዝብል ስለዚ ብንእሱ ንጹር ዕላማ ክህልዎ ኣለዎ ቀዳምነት ክሰርዕ ኣለዎ ሓቋፉ ክኸውን ኣለዎ እምበልኩ ካልኦት እውን ክህልዎ ይኽእሉ እዮም ጽቡቕ ቴንክ ዩ ሳሚ እስኪ ህያብ ናባኻ ቅድሚ ምፅኢ ምናልባት ኣብኣ ተወሳኺ ሓሳብ እንተሎ ኮይኑ ሓንቲ ዘለዓላ ሳሚ ጽቡቕ ጌርካ ዘርዚርካዮ ማለት እዩ እታ ፕራዮሪቲ ቀዳምነታት ክስራዕ እውን ኣለዎ ብትክክል ብንጹር ዝበልከ ሓንቲ ገዳሲት ሕቶ ማለት ካብ ኩለን ሕቶ ዘለዓለትለይ እንታይ ነይራ ምናልባት ቅድሚ ምጅማርና እውን ሓደ ነገር ክብሎ ዝግባአነ ነይሩ ዘይበልኩ ሕጂ ክብሎ ሓደ እንታይ ንሕና ከምዚ ተኻኺምና ኣብዚ ናይ ሻማ ኩሉ ግዜ ከምቲ ይህን ንብሎ ሓሳባትና ከነካፍል ከለና ሲ ከምዚ ከም ካብታ ኣብ ደገ ዘሎ ወይ ኣብ ዓዲ እውን ዘሎ ለውጢ ናይ ምድላይ ፍትሒ ናይ ምድላይ ባህግታት ንነፍስና ፍልይ ኢልና ኣይኮና ንሪኣ ማለት ከም ካብ ደገ ዝመፁ ተዓዘብቲ ኣይኮና ናትና ርእይቶ ናትና ገምጋም ኢቫሉዌሽን ናይቲ ዝግበር ዘሎ ፖለቲካዊ ከይድታት ገለ ንገልጽ ዘለና ማለት እዩ ኣካል ናይቲ ኣብዚ ደገ ዘሎ ለውጢ ናይ ምድላይ ተስፋ እንዳሰነቐ ዝነብር ለውጢ ዘሎ ህዝቢ ኢና ፍሉያት ኣይኮናን ማለት እዩ ካብ ውፅእ ኢልናስ ኢቫሉዌሽን ኣይኮናን ንህብ ዘለና ኣይ ቲንክ ሳውን ኣገዳሲ ነይራ ግልፂ ክንገብራ ኣካል ወይ ኣባላት ናይ ዝኾነ ፖለቲካዊ ፓርቲ ፖለቲካዊ ሰልፊ እውን ኣይኮናን ምስታ ፕራዮሪቲ ክህልዎ ኣለዎ ቀዳምነታት ክህልዎ ኣለዎ ዝበልካያ ዘልዒልካ ዘልዓልካያ ነጥቢ እውን እቲ ናይ ኤርትራ ሓደ ፍሉይ ዝገብሮ ኩነተ መቃን ኣሎ እቲ ኮንቴክስት ማለት እዩ እንታይ ኢና ንብል ዘለና ኣብ ስደት ኮይና ኢና እዚ ነገራት ንዘራረበሉ ዘለና እተን ሓሳባትና ንካፍለለን ዘለና ወይ ርእይቶታትና ንገልፀለን ዘለና ፖለቲካዊ ምንቅስቃሳት ፖለቲካዊ ሰልፍታት ከዓ ኣብ ስደት ኮይነን እየን ምዝ ኩሉ ብድሆታት ማለት እዩ ሕፅረት ናይ ፀጋታት ክኸውን ክእል ኣባልነት ውሑድ ዝኾነ ክኸውን ክእል ብዙሓት ነገራት ምስ ናይ ስደት ኩነታት ዋላ ነቶም መራሕቲ እውን ኣብ ግምት እቲኻ ናይ ባዕሉ ናይ ስደት ብድሆታት ተፃዊረን እየን እዚ ዓብ ነገራት እውን ዝገብራ ዘለዋ በዚ መንፅር ከዓስ ኣፍልጦ ሪኮግኒሽን ክብሪ እውን ይግብኦም ይግበአን እየን ተከምኡ ዓይነት ምንቅስቃሳት ዝገብራ ዘለዋ ፖለቲካዊ ሰልፍታት ማለት እዩ ሕጂ ብኡ መንፅር እውን እታ ቀዳምነታት ዝበልካያ ዛዕባ እስኪ ሕጂ እቲ ናይ ኤርትራ ፖለቲካዊ ኩነታት ንሪኦ ኣለና ማለት እዩ ኣብኡ ንነብረሉ ኣለና
ኣብዚ ግዜ እዚስ እዞም 3 4 ወይ 2 ቀዳምነታት ኣብቲ ላዕሊ ቀዳማይ ተርታ ክወሃቡ ኣለዎም ሓደ ከዓ ምናልባት ምስ ግዜ ክፀንዕ ዝኽእልሲ ከምዚታት ክህልውና ክእሉ እዮም ሕጂስ ሓላፍ ዘላፍ ከይከውን ብከምዚ እንተንሰርዖ እንተዝርአ ትብሎ ሓሳባት ንሕር ኣሎ ኮይኑ ህያብ ዋላ ጠቃሊልካ ምታ ናይ ሳሚ ዝበላን ተወስኸ ጌርካ ብዕዳ ፕራዮሪቲስ ክህልውና ይኽእሉ ዶ ይኾኑ ሕጂ እዚስ ክፀንሕ ይኽእል እዩ ምናልባት ምስ ግዜ ሕጂ ዘባእሰና ወይ ሕጂ ዘቀራቅረና ሕጂ ዘሰሓሕበና እውን ኣይኮነን ተቀዳምነታትና ሕጂ እቲ በርኒን ኢሹ ዘለናትናስ እዚ እዩ በዚ ዲል እንተንገብር ዝብል ሓሳባት ንሕር ኣለኩም ኮይኑ ኦብቪየስሊ ዝተፈላለያ ፖለቲካዊ ፓርቲ ነናተን ቀዳምነታት ነናተን ሓሳባት ክህልወን ይኽእል እዩ ኣብቲ ኣተረጓጉማ እውን ከምኡ ንፈላለ ንኽእል ኢና ኣብናትኩም እንታይ ይመስል Thank you. سامخا ጽቡቅ ጌርካ ዘርዚርዎ ፀኒሑ ሳመይ ማኒፌስቶ ንባዕሉ እንታይ ማለት ምዃኑን እንታይ ማኒፌስቶ እንታይ ኣብ ግምት ከእቱ ከም ዝኽእልን ማለት እዩ እታ ዝበልካ ቀዳምነታት ሕቶ እሳታ ቀንዲ ሕቶ ኢለ መገለጽኳ እኔ ሕጂ ትቐንዲ ንዓይ ከም ዝመስለን ተቀዳምነት ብቀዳምነት ክትሓዝ ዝከኣል መሰል ናይ ሰብ እዩ ብፍላይ ኣብ ናይ ኤርትራ ኩነታት ማለት እዩ እቲ ኤርትራ ክንደይ ፀገማት ኢና ንዛረብ ዘለና ክንደይ ዓመታት ልዕሊ 10-20 ዓመታት ዝተኣስሩ ሰባት ክንደይ ዝጭፍጨፉ ሰባት ኢና ንዛረብ ዘለና ኣብ ውሽጢ ሃገር ክንደይ ሰብ ከሞት ኣሎ ማለት እዩ ኣብ ውግኣት ድዩ ዝመውት ዘሎ ካልእ ድዩ ብሕክምና ብምስኣን ድዩ ካልእ ዋላ ዝኾነ እቲ ቤዚክ ዝበሃል ቀረብ ብምስኣን ዝሳቀ ዘሎ ህዝቢ እዚ ኦረድ ኣለና ማለት እዩ ሕጂ እቲ መሰል ናይ ሰብ ተቀዳምነት ኮይኑ ክርአ ዘሎ ምበልኮነ ማለት እዩ ምክንያቱ መሰል ከይረኸብና ንክንደይ ዓመታት ካብ መግዛዕቲ ጀሚርካ ስጋ ወላ ድሕር ናፅነት ዝኾነ መሰል ዝተዋሃበ ህዝቢ የብልናን ማለት እዩ መሰል ናተጋሃይሲ ይብሎ እቲ ህዝቢ ክሊል ካ ይርአ ኣሎ ማለት እዩ ክሊል እንታይ የጋጥም ኣሎ ኤርትራ ንፈልጥ ኢና ካብ ወፂእኻ እውን ካብ ኤርትራ ምስ ሃደመት ዝሃድም ዘሎ ኣካል ናይ ሕብረተሰብ እውን እንታይ ከም ዘጋጥሞ ንፈልጥ ኢና ማለት እዩ ካብ ሊብያ ድያ ኣብ ሳይናይ ድያ ዝኩሉ ግፍዕታት ኩላትና ኢና ንፈልጦም መብዛሕትኦም እንተመበ ደገ ዘለና ንዕዘቦ ዘለና ብክሊል ነዚ ብቀረባ ንከታተሎ ዘለና ነዚ ኩነታት እዚ ማለት እዩ ሕጂ መሰል ናይ ሰብ ብከመይ ክወሓስ ይከኣል እሱ ዓብዪ መፅናዕቲ ዘድልዮ ክኸውን ይኽእል እዩ ማለት እዩ ምናልባት ከም ካልኣይ ፕራዮሪቲ ገይረን ክርአ ዝከኣል ንዓይ ንባዕሉ ዓቕምታት ማለት እዩ እቲ መሰል ናይ ነዚ መሰል ክተውሕስ ወይ እውን ከምዚ ማኒፌስቶ ጌርካ ዲኻ ተቃዊምካ ዲኻ ለውጢ ንክተምፅእ እንታይ እቲ ዓቕምታት ተድልየና እንታይ ዓቕምታት ተድልዮ ንሓንቲ ሰልፊ ወይ ንሰልፍታት ብሓንሳብ ተጠሪፈን ክሰርሖ ዝኽእላሲ እንታይ ዓይነት ዓቕሚ ተድልየና ዓቕሚ ሰብ ክኸውን ይኽእል ስኪልስ ወይ ሞያ ክኸውን ይኽእል እዩ ካልእ ዓቕምታት ማለት እዩ ዋላ እቲ ሪሌሽንስ ክኸውን እዩ ዝምድናታት ምስ ካልኦት ማሕበራት ወይ ዓቕሚ ዘለዎን ኢንተርናሽናል ደን ክኾላ ናሽናል ደን ክኾላ ውድባት ብከመይ ክሰርሕ ይኽእል እሱ ሕጂ ከም ቀዳምነት ክትሓዝ ይኽእል እዩ ምክንያቱ ሓደ ሚንስ ናይ ለውጢ ክኸውን ዝኽእል እሱ ማለት እዩ ናብ ለውጢ ክወስደካ ዝኽእል ነቲ መሰልን ገለ ንብሎ ዘለና ክኽብረልካ ዝኽእል ናብኡ ንክትከይድ ክሕግዘካ ዝኽእል ሚንስ ክፍጠር ኣለዎ ማለት ሕጂ እቲ ማኒፌስቶታት ንብሎ ዘለና ሲ እቲ ዕላማታት እቲ ክብርታት እቲ ፖሊሲታት ናይ ዘንብላ ዘለና ሰልፍታት ነዚ ግምት ዝኣተወ እንተዝኸውን bara ፅቡቅ እዩ ምበልኩ ማለት እዩ ንጹር ፖለቲካዊ መርሕነት እውን ከድልየካ ክእል ማለት እዩ ከምዚ ሓደ ፕራዮሪቲ ክኸውን ይኽእል እዩ ማለት እዩ ወይ ፖለቲካዊ መርሕነት ጥራይ ዘይኮነ እቲ መስርሕ ንባዕሉ ማለት እዩ ፕሮሰስ ናብኡ ክወስደና ትኽእል ወይ ናብኡ ናብቲ ዝድለ ዘሎ ለውጢ ክበፅሕ ዝኽእል ማለት እዩ ካብ ምስኡ ውዳበ ክህሉ ክእል ኣለዎ ከም ሳማ ቀዲሙ ክብሎ ዝፀኒሐ ማለት እዩ ብከመይ እየን ዝድባ ዘለዋ እቲ ውዳበታት እንታይ ይመስል ንመን ጥርንፍ ንመን ኢንክሉድ ገብር ወይ ኣብ ግምት እቱ እንታይ ዓይነት ፕራዮሪቲታት ኣብ ግምት እቱ ከም ሳም ክብሎ ዝፀኒሐ እቲ ውዳበ ብከመይ ተወዲበን ኣለዋ እሱ ንባዕሉ ካልእ ሓይሊ ማለት እዩ ሓደ ፎርምስ ኦፍ ፓወር ናይ ሓይሊ ባዕታታት እዮም ማለት እዩ ሕጂ እቲ ፕራዮሪቲስ ናይ ሓደ ማሕበር ወይ ሰልፊ ካብ ካልእ ሰልፊ ክፈላለ ክእል እንዲ ግን ኮሌክቲቭሊ ኩለን ሰልፍታት እቲ ቀንዲ ዝድለ ፕራዮሪቲስ ኣብ ግምት እትየን ንኩሉ ካቨር ክገብራለ ዝኽእል ባይታ ብሰፊሑ ማልቲላተራል ወላ ክኾኑ ይኽእሉ እዮም ወይ ብሓንሳ ዝሰርሓ ፓርትነርሺፕስ ጌርካ ፕራዮሪቲስ ኣተኪረን ወይ ከዓ ኣብ ስፔሲፊክ ዝኾነ ነገራት ኣተኪረን ዝሰርሓ ሰልፍታት እንተዝህሉሱ ፅቡቅ ምበልኮነ ማለት እዩ ፅቡቅ ይቀኒለ ክልቲኹም ከም ማኒፌስቶ ከም ቃል ንሕርወስንያ ምናልባት በዚ ናይ ኣብዚ ዓዲ ንሪኦ እቲ ዲሞክራሲያዊ ስርዓታት ሕጂ እቲ ማኒፌስቶ ዝብሎ ኣብ ሓደ ናይ ምርጫ ግዜ ጥራሕ ዝጥቀምሉ ሓደ
ንሓፂር ግዜ ዝተዳለወ ዶኩመንት እዩ ማለት እዩ በዝናትና ክኸውን ከሎ ከዓ ማኒፌስቶ ኣብቲ ኩነታት ናይ ዓድና ኣብ ግምት እትዩ ወላ ንነዊሕ ዓመታት እውን ነዊሕ ግዜ እውን ዝዓለመ ሓደ ዝተዳለወ ዶኩመንት ኮይኑ ሕጂ ናትና ኣብቲ ካልኣይና ንዛረብ ዘለና ማለት እዩ ኣብቲ ናይ ነዊሕ ሎንግ ተርም ዕላማ ዘለዎ ማኒፌስቶ ኢና ንዛረብ ዘለና ማለት እስኪ ምናልባት ከምዚ ዕሙቕ ዝበለ መፅናዕቲ ኣይገበርኩም ክኾኑ ትኽእሉ ኣብተን ኣብ ደገ ዘለዋ ፖለቲካዊ ሰልፍታት ግን እቲ ዘለኩም ኣፈናዊ ትዕዝብትታት ከም ሓደ ሊሚቴሽን እቲ መፅናዕቲ ዘይምህላው ከም ሓደ ሊሚቴሽን ክንወስዶ ንኽእልና ግን እንታይ ርኢና ዶ ትብሉ ብፅሑፍ ክኸውን ብካልእ ኣገባብ ክኸውን ይኽእል በቲ ናይ ማሕበራዊ ሚድያታት ክኸውን ብዝተፈላለየ መልክዕ መንገድታት ንፁር ዝኾነ ስነ ሓሳባዊ መንነት ዘለዎን ብዛዕባ ፖለቲካዊ ፖሊሲታት ናተን ብዛዕባ ቁጠባዊ ፖሊሲታት ናተን ብዛዕባ ማሕበራዊ ፖሊሲታት ናተን ስልጣን እንድሕር ሒዘን ለውጢ እንድሕር መፂስ እንታይ ክንገብር ኢና ከምዚ ክንገብር ኢና ነዚ ከዓ ብከምዚ ኣገባብ ኢና ኣብ ከነዕውቶ ኣብ ተግባር ከነውዕሎ ዝብል ንፁር ዝኾነ ስእሊ ዝህብ ማኒፌስቶ ዶ ትርእዩ ምናልባት እንታይ ክኸውን ይኽእል ምስቲ ናይ ዓድና ከም ዝዓንተው ዘለና ኣብ ስደት ኢና ዘለና ምስ ናይ ዓድና ኩነታት እዚ ንግዚኡ እውን ኣገዳሲ ከይከውን ይኽእል እዩ ከምቲ ክንብሎ ፅናሕና ፕራዮሪቲስ ምስ ቀዳምነታት ዘይስራዕ እውን ክኸውን ይኽእል እዩ ምናልባት ከምኡ እንድሕር ኮይኑ እቲ ኣናብባ ናትኩም ግን ኩሉ ግዜስ ሓደ ፖለቲካዊ ሰልፊ ኣብ ነዊሕ ናይ ግዜ መቃን ክዕውቶ ዝደሊ እዚ ንብሎ ዘለና እዚ መስል ፖለቲካዊ ፕሮግራም ናትና እዚ መስል ቁጠባዊ ፕሮግራም ናትና እዚ መስል ማሕበራዊ ፕሮግራም ናትና ከምዚ ዓይነት ማሕበራዊ ቀረባት ክንገብር ኢና ከምዚ ዓይነት ናይ ትምህርቲ ድዩ ናይ ቅርፂ ድዩ ናይ ኣባይቲ ድዩ ናይ ጥዕና ድዩ ቀረባት እዚ ሰርቪ ኣገልግሎታት ክንህብ ኢና እዚ መስልቲ ፖሊሲታት ናትና ኢሎም ትላለየሉ ኢኻ ምስ ህዝቢ ማለት እዩ ከምኡ ትርእዩ ዶ ኣብቲ ናትና ወይስ ኖ ሕጂ ዘለና ስሱ ይኮነን ሕጂስ ናይ ምንባርን ዘይምንባርን ናይ ምድሓን ዘይምድሓን ስለዝኾነ እቲ ቀንዲ ፎከስ እቲ ቀንዲ ኣድህቦ ኣብቲ ቀዳማይ ነገር እዩ ኮይኑ ዘሎ ስለዚ እዚ ኣይንሪኦን ኣለና ዶ ትብሉ እንታይ መስልቲ ኣናብባኹም هو أنا እንታይ በልኩ ነይረ ተስፌ መብዛሕትአን እዘን ኣብ ደገ ዘለዋ ሰልፍታትን ምንቅስቃሳትን ኣብ መንጎ ዝተቐርቀራ ኮይኑ እዩ ዝስማዓኒ ብሓደ ወገን ከም ሰልፊ ክቆማ ይደልያ ብሓደ ወገን ከዓኒ ከም ምንቅስቃስ ሕጂ ሓናኻት እየን ኣብ መብዛሕቲ ግዜ ክሪአን ከለኹ ሓናኻት እየን ዘብለኒ እንታይ እዩ ከም ሰልፊ ኮይነን ስልጣን ክሕዛ ነቲ መንግስቲ ኣብ ዓዲ ዘሎ ኣልየን ባዕለን ስልጣን ክሕዛ ከምኡ ዓይነት ኢንዲኬሽን ትሪኢ ኣለና ኣብ ሓደ ወገን ከዓኒ ንሕናስ ምንቅስቃሳት ኢና ነቲ ዘሎ ኣብ ዓዲ ዘሎ ጭቆና ንዕኡ ኣሊና ድሓር እቲ ዝመፅእ ለውጢ ንህዝቢ ክንቦ ኢና ንህዝቢ ክነረክቦ ኢና ዝብል ነገራት ከዓ ትሪኢ ኣለን እዚ ከማን ብመብዛሕትኡ ዝመፅእ እንታይ እዩ ኣብቲ ዝገብርዎ ዘረባታት ኣብ መደረ ኣብ ቃል መጠቕ ኣብ ገለ ካምበር ብንፁር ድኾነ ከምዚ ንብሎ ዘለና ማኒፌስቶ ድዩ ዝተቐመጠ ዕላማታት ናቶም ራእይ ገለ ዘለዎም ውሕዳት ኢኻ ትርኢ ንኣብነት ምናልባሽ ክጠቕቶም ዝኽእል ነገር እንድሕር ኣለዉ ብሩህ መፃኢ ብራይት ፊቸር ሶም ናቶም ንፁር ድኾነ ማኒፌስቶ ኣለዎም ምስ ኩሉ ድኽመታቱ ማለት እየ ኣትሊስት እንታይ ክገብሩ ደልዩ እንታይ ክብርታቶም እንታይ ይቕበሉን እንታይ ይቅበሉን ዝብል ሓደ ናቶም ዝተቐመጠ ማኒፌስቶ ብትግርኛ ብእንግሊሽ እንተዘይተጋገየ እውን ብካልእ ቋንቋታት ኣለዎም ማለት እዩ ሕጂ ነዚ ማኒፌስቶ ሓደ ብሓደ ክትሪኦ ትኽእል መስለኒ ናቱ ካልእ መዓልቲ ክግበር ከኣል ክኸውን ፐርፌክት እዩ ኣይኮንኩን ድብል ኣለኹ ፅቡቕ እዩ ንፁር እዩ ገለ ይኮንኩን ድብል ኣለኹ ግን ኣትሊስት ኣቐሚጦም ኣለዉ ሕጂ ሰብ ርእዩ ሓሳብ ክወስድ ይኽእል እዩ እንታይ እዮም ደልዮም እንታይ እዩ ክብርታቶም ንምንታይ ይቕበሉ ንምንታይ ይቅበሉን ዝበሃል ርኢኻ እዚ ዝሰማምዓኒ እዩ ንዓይ እንድሕር ኢልካ ምስኦም ምናልባሽ ተኣቱ ትኽእል ኢኻ ኖ እዚ ንዓይ ናተይ ክብሪ ውልቃዊ ክብሪ ኣይውክልን እዩ እንድሕር ኢልካ ከዓ ክትእለ ትኽእል ኢኻ ማለት እዩ ካልእ እውን እዚ ብርጌድና ሓመዱ ዝበሃል መፂእ ኣሎ ብርጌድና ሓመዱ ዓዲ እንግሊዝ ወይ ብርጌድና ሓመዱ ይከይ ዝበሃሉ ማኒፌስቶ እኳ ተዘይበልክዎ ባይለውስ ኣለዎም ሕጂ እዚ ባይለውስ እዚ እውን ከምዚ ድብለካንቲ ዕላማታቶም ገለ ዝበሃል ኣሎ ብንፁር ከዓኒ ስልጣን ክሕዙ ከም ዝደልዩ ቀሚጦም ኣለዉ ስልጣን ሒዞም ከዓኒ ንህዝቢ ከረክቡ ከም ዝደልዩ እሱ እውን ናቱ ዝኾነ ድኽመታት ኣለዎ ንኣብነት ኣብ መሪሕነት መፅእ ኮይንካስ ካብ 18 ክሳብ 50 ጥራሕ ክትከውን ኣለካ ዝብል ኣቐሚጦም ኣለዉ
مزاعنت ወይ ዝበልኩኻ ሓቋፍ ወይ ኢንክሉሲቭ ክኸውን ኣለዎ ንዝብል ምናልባሽ ይጋራጭ ክኸውን እዚ ኸማ እዚ ናይ ዩኬይ ብርጌድ ንሓመዱ ባይለውስ ከዓኒ እናቱ ድኽመታት ኣለዎ ናብቱ ከዓ ብልጫታት ኣለዎ ምቕማጦም ጥራሕ ውንሲ ሓደ ዓብ ስቴብ እዩ ማለት እየ ሕጂ እንታይ እዮ ክብለካ ደልያ ዘእንድ ብዙሓት ሰልፍታት ኣለዋ ኣብ ደገ ምናልባሽ 30 ከባቢ ድበፅሓ ኩለን ከዓ ንፁር ዝኾነ ናተን ዕላማ የብለኒ ከምዚ ዝበልኩኻ ኣብ ኢንተርቪው ኣብ ገለ ክመፁ ከለዉ እቶም ወከልተን ሽዑ ይዛረበዮም እቲ ሓንቲ ኣብ ላዕሊ ኩሎም ዝሰማምዑላ እንታይ ጥራሕ ኣብ ኤርትራ ጭቆና ኣሎ እቲ ጭቆናት ከዓ ክውገድ ኣለዎ ዝብል እዩ ግን ድኽመታት ኣሎ ናቶም ዕላማታት ናቶም ድሌታት ናቶም ፕራዮሪቲ ናቶም ንግድታት ንክገልፁ መብዛሕቶም ድኽመታት ኣለዎም እቶም ዘለዎም ከዓኒ እቶም ገሊፆም ዘለዉ ከዓ ብዙሕ ሊሚቴሽን ወይ ጉድለታት ኣለዎ ግን ኣትሊስት ምግላፆም እውን ከም ፅቡቅ ስቴፕ ገይረ እያ ነዝርዮ ፅቡቅ ሳሚ ያ ተወሳኺ ሓሳብ ንሕር ኣሎ ኮይኑ ብዙሕ ተወሳኺ የብለይን ተስፋ ኣለም ኣብ ብዙሕ ኣፍልጠ የብለይን ብዛዕባ ዝዕም ሰልፍታት ንባዕለይ ብዙሕ እንታይ በልኩ እቲ ከምዛ መወዳእታ ዝበላ ሳሚ ማለት እቲ ኣብ ኤርትራ ዘሎ ኩነታት ንምርዳእን እቲ ተቃውሞ ዝበሃል ኣምር ምህላውን እሱ እቲ ቀዳማይ ባእታ ናይ ዝንብሎ ዘለና ማኒፌስቶ እዩ ማለት እዩ ከምኡ ዝቃወም ኣካል ከምቲ ዓንተ ወይ ክትብሎ ፀናሕካ ተስፋ ኣለም ብዙሕ ፀገማት ተፃዊርካ ክትቃወም ምኽኣልን ሓደ ፍትሒ ንህዝብኻ ምድላይን እቲ ቀዳማይ ማኒፌስቶ እዩ ማለት እዩ ሕጂ ወላ ብፅሑፍ ይሰራዕ ወላ ብገለ ኣይበሉ እቲ ከምኡ ዓይነት ነገር ምህላው እቲ ከምኡ ዓይነት ሙቭመንትስ ወላ ኣይኹን እቲ ድሌት ምህላውን እቲ ኤርትራ ዘሎ ኩነታት ምርዳእን እቲ ዘይፍትሓዊ ነገራት ኣብ ኤርትራ ዘሎ ከም ቀዳምነታት ምስራዕን እሱ ንባዕሊ ማኒፌስቶ እዩ ማለት እዩ ንኩሉ ክጥርንፍ ትኽእል ንኩሉ ተቃዋሚ ዝበሃል ኣካል ብሓንሳ ክጥርንፍ ትኽእል እቲ ኤርትራ ዘሎ ጭቆና ከም ሳሙ ክብሎ ፀንሐ እሱ ማለት እዩ ብኡ እንተተበጊስና ሕጂ መብዛሕተን ንብለን ዘለና ሰልፍታት ደን ክኾና እቲ ዝቃወም ዘለዎ ሕብረተሰብ ኣብ ደገ ኮይኑ እቲ ኣብ ኤርትራ ዘሎ ፀገማት ዝውግድ ዘሎ ኣካል ሕብረተሰብ እሱ እቲ መበገሲ ፖይንት ማለት እዩ ካብኡ ተበጊስካ እንታይ ፍልልያት ኣሎ እንታይ መን ዝፀልብ ዘሎ ገለ ዝብል ሕቶታት ብዛዕባ ብዙሕ ኣፍልጠ የብለይን ክብል ምኽኣል ኮነ ማለት እዩ ፅቡቅ ተወሳኺ ፅቡቅ ሓሳብ ማለት ቴንኪዩ እስኪ ካብኡ ናይ ከይተኣለና ካብኣ ከለናስ እቲ ኣንተ ወይ እውን ትንክፍ ኣቢልኩሞ ዝነበርኩም ሳምንት ኢሉ ነይሩ እቲ ናይ ኣገባብ ቃልሲ ስትራቴጂ እንታይ ክኸውን ኣለዎ ዝተፈላለየ ናይ ቃልሲ መንገድታት ክህልዉ ክእሉ እዮም እሱ እውን ንፁር ክኸውን ኣለዎ ብንፁር ክቕመጥ ኣለዎ ናይ ባዕሉ ናይ ግዜ መቃን እውን ሓደ ክልዓል ክእል ይኸውን ፕላን ክትገብር ከለካ ካልእ ኣገደሲ ነገራት ክህልዉ ይኽእሉ ክኾኑ ማለት እዩ ሕጂ ኣብዚ ዋላ ብሓደ ትካል ከም ኣብነት እንድሕር ወሲድናስ እዚ ናይ ለውጢ ክልሲ ሓሳብ ዝብልዎ እዚ ቲር ኦፍ ቼንጅ ዝብልዎ ናይ ለውጢ ናይ ንምምፃእ ትጥቀመሉ ሓደ ኣገባብ ኣሎ ማለት እዩ ሕጂ ብኡ ሪኢኩም ምናልባት ከም መጀመሪ ኮነናስ ሕፅር ብዝበለ እዚ ቲር ኦፍ ቼንጅ ወይ ከዓ ናይ ለውጢ ክልሲ ሓሳብ ናይ ለውጢ መንገዲ ለውጢ ንምምፃእ ንጥቀመሉ ክልሲ ሓሳባዊ ዓንዲ ወይ ከዓ መንገድስ እንታይ ማለት ናይ ከምኡ ክንብል ከለናስ እንታይ ማለት እዩ ኣብ ኤርትራ ከዘን ዘለዋና ፖለቲካዊ ሰልፍታት እቲ ቲር ኦፍ ቼንጅ ዝብል ኣምር ወይ ከዓ ኣገባብ ይጥቀማሉ ኣለዋ ኢልኩም ትሓስቡ ብፅሑፍ ዘይተቐመጠ ክኸውን ክእል ከምዚ ክንብሎ ፀናሕና ማለት እዩ ብተግባር ይህሉ ዶ ኣብቲ ፕራክቲስ ይህሉ ዶ ይኸውን ከምኡ ዓይነት ክስተያት ይህሉ ዶ ይኸውን ኢልኩም ትሓስቡ ምናልባት እያ ባእኻ ክጅምር ቲር ኦፍ ቼንጅ ክንብል ከለናስ ብዙሕ ግዜ ንደጋግም ኢና እንታይ ማለትና እዩ እንታይ ይመስል ብመልክዕ ናይ እናትና ዘለዋና ፖለቲካዊ ሰልፍታት ታንኪ ተሳለም ብዙሕ ኣተራጉማ ከልዎ ክእልቲ ናይ ለውጢ ክልሲ ሓሳብ ዝበሃል ኣነ ግን ብኸመይ ምራእክዎ እቲ ዝድለ ለውጢ እንታይ እዩ ካብ ምባል ኢኻ ትብገስ ኩሉ ግዜ እቲ ዝድለ ኣብ ኤርትራ ዘሎ ኩነታት ኣፅኒዕኻ እቲ ዝድለ ለውጢ እንታይ እዩ ድሕሪ እቲ ክመፅእ ዝኽእል ለውጢ ኸ እንታይ እዩ ንኣብነት ሓንቲ ስፔሲፊክ ሰልፊ ወይ ሓንቲ ሰልፊ እንተኮይናታ ከምኡ ዓይነት ቲዮሪ ኦፍ ቼንጅ ዴቨሎፕ ትገብር ዘላ ወይ ናይ ለውጢ ክልሲ ሓሳብ እቲ ዝድለ ዘሎ ለውጢ ብግቡእ እንተፈሊጥካዮ እቲ ከተምፅኦ ትኽእል ለውጢ እቲ ንስኻ ሲክ ትገብሮ ወይ ትደልዮ ለውጢ ወይ እታ ሰልፊ ሲክ ትደልዮ ለውጢ ኸ እንታይ
حجي بمولو تزدل لوطي كم زاد خلال محبرات عبيت انت اللين هذا صبونا قرندي كم نيشتي نعشر كارات وي هذا موفمنت تخوين عبنا انت عينت لوطي خاتم تدلي ناي مثل فتح ريح خاتم تدلي قطباوي حياتي خاتم تخلين تدلي ناي مس education مس تمرتاوي وي social justice مسكوم استحساب بيننا تنري تدلون كونا خلان تتعامل لو تقم ديتيها ግን ንስኻ ክትምፅኦ ወይ ሰን ከምፅኦ ትኽእላ ለውጥታት ከንታይ ክኸውን ይኽእል ማለት እዩ ምስኡ ናብኡ ናብቲ ለውጥታት ከብፅሓካ ዝኽእል ፕሮሰስስ ወይ ስትራቴጂ ከለካ ዶ ወይ ኣለወን ዶ ወይ ኣለወን ዶ ሕጂ እንታይ እቲ ስትራቴጂ ክወስደና ዝኽእል ናብኡ ሕጂ እንታይ እዚ ኩሉ ንባዕሉ እንታይ ኣብ ግምት ከእትሎ እቲ ፓወር ኣናሊሲስ ወይ እቲ ትንታነታት ናይ ፓወር ብኸመይ ይሰርሕ እቲ ፓወር ስትራቴጂስ مسؤون خمس دخلون ناي هذا leadership strategy وين مرحلة strategy ناي ودابة strategy وين كل وكالو مالتي نعوب قمتي أتي مالتي كان دخل عبناتنا حبرة السبع قد أسخوين السمعني تنك ناي communication strategy كم يقدر كها communicate وبرزون ولا دلنا حبرتات حبرة السبت بصحنا كله عدك زولة رايد يكونون مساويش دولة الثانية ولا وين مستزلايها ولا تقامة يتوبلا دلها انت عينت relation power relationship يدلو انت عينت competition يدلو نعون مردع نبعلو نت power structures مردع كحجز خالي معلتي قال وين سامي غرب عتن بيواز أنا حانت نقدر نتلاقي تتراست بهالأمر بيلدن مقبار تأمنت كأمنا كcredibility نات كتأمان النت ناي حبرة ناي تن محبرات نبعلو معرخ ندي أموناتين كم عينت باور كم قال باور كتريا خمس خلا ويلو تخمس خمس خلا تأمان النت على نعوب بخمي كدنفع خلا زي وبخمي كعبيو خلا نزين بوزح بوينتس كلا على خالي مالتي theory of change تبعنا هذا لو تاخد كين كلا حب قلل الخيار لو تخيل لأنه كان زي إرتاد لو كونتات أبقمت كونتات نحن أبقمت تينا مالتي صبوا حسابيا thank you اسكسامو كلا حتى ناي جزية ون أكل هذا خابتهم بأتاتات ناي theory of change مالتي جزيس ناي جزية ما عن كل والله تبلان تجبر كلا حازبل كم تي هي أبزو صبوا جرز قولصو لوط ناي ممصا استراتيجي ክትሕንፅፅ ከለኻ ጽሑፋት መደባት ክትዳሉ ከለኻስ ብግዜውን ክዕቀን ትኽእል ኣለዎ 5 ዓመት 10 ዓመት 15 ዓመት ግን it has to be timed ምሽ ከምዛ ዓንተ ወይ ዝገለጽና ኢኻ እቲ ኩነታት ናትና ኮንቴክስት ናትና ኸ ንኸምኡውን ዘይ ዕድል ክኸውን ይኽእል እዩ ማለት እዩ ሕጂ እቲ ግዜ ክንሓስብ ከለና ብኸመይ ክረአ ኣለዎ እቲ ናትና ቁሩብ ዶ ገለ ሕድገታት ዶ ክግበረሉ ክእል ኣለዎ ብግዜ ክንጽመም ዘለና ማለት እዩ ግን ብኣኸይ ትጅምር ምናልባት እቲ ተወሳኺ ሓሳባት እውን ክህልወካ ስለ ዝኽእል እስኪ ንኽልቴን ክሳይ ግብር ኣቢልካ እንታይ መስልቲ ኣናብባ ካብዚ እዘናትና ፖለቲካዊ ሰልፍታት ዝጥቀማሉ ዘለዋ ናይ ለውጢ ናይ ምምጻእ ከይዲ ከም ስትራቴጂ ማለት እዩ ብመልክዕ እቲ theory of change هو تسفي تزعبي نجار نتايو مثلاً إذا ناي لو تأخذ لحساب وي theory of change من الباش كله أنا خلندي أب ويب سايتن ويا كالك تروحوا تخل نجار يكون مغنياته بحد وجنون مستيراوي مغنياته لو تي تم تعلم مجدات كله كارتا مالت انديزي تمابسي قلعك نسب أيتبوني خا مغنياته تقانا أي تبلو نجار كريو مو أنت أركاو بسرح سلازخل بومتن جن كم زي هياب زولو كله هياب زولو أبزلو أغميت أمالتي التناي theory of change كابتي علامات هتكايز بقص لك كم زي هياب كله تصنحه مالتي اجي انتاي خاط تدلي بمسرته انتاي خاط تدلي نزبحال كل جزء تعابي picture نبلو وي أبي ارتراح هذا ديمقراطية سرعات مت ወይ ከዓኒ ብዓብዪ ገሊኦም እውን እቲ ሬጂም ቻንጂን አንደሊ ዝበሃል ነገራት ኣሎ እጂ እዚ ሓደ ዓብዪ ክንዲ ገለ ሓሳብ እዩ ተረዲእካኒ ሕጂ ኣብቲ ቲዮሪ ኦፍ ቼንጅ ክትብል ከለካ ግን እቶም ናትካ ዕላማታት ክትመቕሎም ክትክእል ኣለካ ኣብ ኦብጀክቲቭስ ኣብ ናእሽቱ ዕላማታት ክኾኑ ኣለዎም ኩሉ ግዜ ሓደ ንእሽተይ ዕላማ ወይ ኦብጀክቲቭ ክንብል ከለና ከዓ ስማርት ክኸውን ኣለዎ ኢና ንብሎ ስማርት ማለት ስፔሲፊክ ክኸውን ኣለዎ ሜጀረብል ክኸውን ኣለዎ ወይ ክዕቀን ኣለዎ ክትዕቅኖስ ትክእል ኣለካ ካበይ በፂሕካ ማዕረ ክንደይ ኬንካ ከድካ ኣለካ ገለ ዝበሃል ማለት እዩ እቲ ብግዜውን ክትሪኦ ክትክእል ኣለካ ሕጂ እቲ ናይ
لوطي معاس تمص تكون وين إساياس معاسنا اليون خون أيكون أنت جزء عقن كل جزء النريو بجزء عقن كن بالكلنا مخنياتو سلا إحنا كنا هم فلت السوق ندير ريسورسز دي زلوا وجلز بحال نجاري دمتك عجن التم تقمت أمنا عشر علامات نعب النتسي إذا خلت شحني 24 تنسي عمشت ناي awareness أخباتات كجبري أب عد إنجليز أب سويدن أب جرمن أب هولندا جلا عند حريلك زي حاجة عوشت عمد كتجبري عند حريلك حدا جزء مقام عميد كلا خمالتي هجي الزن دقم كان جزء مقام بتاز سرعة كبلان غير كايورو نزبلي مغنياتو عم تقرشتا تمنشتو نتفتات تجبري من أبز عبي حود دم تلقى هجي نتوم نشتن نتفتات يخاب جزء تعقنهم مالتي تانا جزء مقام أنت عنلا جن بحافش أنا بتتير of change ويتناي لو تخنا حساب كلنا لك كم زي يابز ولو هذا أنت يوت حساباتك أنت حساب لك مغنياتو توم أنتو يدولنا يوم توم علاماتك سني أبتور عوز خنة أبتنعمرس دلو نجارات ريقة إذا نجارات حما الله إذا نجارات الوقت الله يلقى حساب علامات متسوينات كابيجين تمتس مالتي ده حاري أمنا أشوف مغلوب كتكل لك ناي مجمرة علامة حزبي كانت بحي ده حاري أبكم زي سلفق جبري ده حار مس دبلوماسيات كزاربي ده حاري الكاسني نتوم تحسبهم دلخ استراتيجياتك بأكتيفيتي وي بنتفتات كتقمطهم كتكل لك أنا أبنت زي قونت أو إن حريلنا لك عتهم زي قونت أو سيسميم نو سلف تجبر لك مس دبلومات كتجارب لك أم ميديا نتف لك إذا هو مالتي نات كميديا يقول لك مستم زلوا ميديا يخاف نتف لك أول حق عندي ناي ميديا نتفتات كتجبر لك من يزقبرو زبحر إذا مخاخ تقمطهم لك شعو كل جزء زي نريو كنتات اندحرالو أتي ماني تقبرو زبلي مالتي تريسورسز مالتي أتي ماني تقبرو اندحر ودين كاقميت كان عبنا التسفيه سرح كازي زي أسرح كاخاب عمد كلتف كم تقبر لك شعو ريبورت قبر لنا لك معرف ندي ودعوه إنك معرف ندي غير كاز بحال هي ناتك أبناء دبلوماسي سلازي أبزع عمد زي أتليست حمش شدش من قصات تركب لك قالوت كما خد عم بسلو محبرات تركب لك تباهيلو بنتفتاتن بجيزين هجي عبزيد مسألة جيزة قمت خل على التزلك عامي ناي قطبات أجاديو ناي جنزب ديو ناي عام سبات أجاديو إذا خاني بجوب كتل اللي يأخذ كل على من الباش ناي مورات متتاون بلينا أبزيد ناي مورات متتاوزد اللي الجمالتي مغنيات بزحات مورات بزلوا قامة ناتك حيلي دنفع له مالتي ناتك ودابي دنفع له مالتي وناتك efficiency ويك قرط تفت تسرحوا نجارات كأني يدنفع له مالتي هجي مسكمزي نجارات عند حرته ودينو خيرو عند حرب جوبو كل حسابه لو تويكات fear of change إن حتى تقيم كالو السنة نابت تدليو دلخا علما بقولت في نايم بتصحته قولوا له نبباليو جن بحافشة كم زيد بلكا أبتن ريو دلنا خمسة عينت فتات نرق لنا جينا عند حريل بزح هيكون من الباش أبغى قال ميديا زقربو سبات الله وقت قال نريو مالتي من الباش كم كفالنا ميديا استراتيجياتهم خون خاليو جن بحافشة خطريو خلخا زحتل دبلايو نتزلوا عام سبب دقون بجوب زتتقملوا خوين كمان يسمع حنن في اللايكاتهم مهارات مالتي صبو يعني اللي كلتيهم صبو حساب كابتن زيارة وصي لازم مسألة نزل على كلام سامح أنت كلتيهم مالت انتاي بتي لو تخدل خلخاس زي مور كم زي هي ساوت راح دي انتاي ناخذ له ولا ريفورميست راح دي تقوم زله ولا كم ثورة وريفولوشن على حد راديكال زخون سربت تحولوا راح تمس كل حد جزء حرب زي ናይ ደገ ፖለቲካዊ ምብሃል ገለ ኣስተውዒልኩም እቲ ኣብ ኤርትራ ዘሎ ፖለቲካዊ ሓይሊ ካብ ገጽ መሬት ክጠፍእ ኣለዎ ዝብል ሓሳብ ይመጽእ ሓደ ግዜ ማለት እዩ ሕጂ እንታይ ሕቶ ልዕል ዋዕ ከም ንሕሩ ኮይኑስ ንዑ ኣይኮንኩን ዲፈንድ ዝገብረሉ ዘለኹ ኣነ ማለት ግን እንታይ ዓይነት ለውጢ ኢና ንደሊ ዘለና ኣብ ኤርትራ ከም ፍትሒ ንኩሉ ዋላ ነቲ ሓሳቡ ዘይንቕበሎ ዓይነት ሰብ بنص أنا تبوليسي شيء عداجة زفتروا الله حدا بوليتيكاوي عداجة نص زخون فتحاو زخون بوليتيكاوي كنوتات نحرقنا عن فترة دليل ناس كم يجرنا أنا حدا كتقف حدا خسايس كم يجرنا كتقف بالله لنا ما يكون نحرق ناس نبكالك أي مرة إحنا دوز بالحجاتين حدا فاندامنتال حتى كم لسه زلوتنا إذا بتقاومون على اللو مالك مثلا كم نايك أساس استراتيجي ونكحزو حدا سربة تحاولوتي
نتي أو زلوا بوليتيكاو حيلي مسناتو محبراو سرت من علوه نعون كتفق اللوه نحرق عينه إذا يسرح ديو باللقيس خامز بالبوليتيكاو حيلي خالو دي الله يكون كنزو زين جن كم زي قلت عزوز تأثير مالت حجز كم بوليسس انتايو تي نصر برئاسة أمانة كان حزبي communicate قبرلو I think so كابتاي نصر تزخون communicate تزخون مسزبون حجاز خون زقل عبريتها خوين يسمعنا مالتي اتسبون أبعد ندي خحز تدناقاس دي خون استفعل ملكعات ديو مس حدا ببزح النجارات رؤيو زأمن الويز تقبل سف قربه خمس بالكات ترى ناي ولا نايتهم ميا وين مخون خيل أبتن سرنا محرال خونس حاجة زون مقارنة مثلنا تسوي سنة نزهر مساعدة تحيز حجي تزال على حتى تايني راسامي نذا نيكست حتى وانت لا كنريان كلنا زين بوليتيكاو سلفتات ناسي بعد راح نزارب كم زي لنا نعلن من كاف وينتنا تنقدلتات نملكام كم زي كنا تستعجب بالسبقهم كل جزء سنس تنزلوا ناس بأني نحن نزارب مالت حجي عبزخنا بوليتيكاوي انقساعات انقساعات خون خيل جنبار خون خيل بوليتيكاو سلف خون خيل أتي محبراو سرت السوشيال بيز نقوله الله مالتي مني مشارخ تخا نمن حسكا خا نمن مسمن توقاتيت كا مسمن إدني إتتحاحيس كا خا لو تختم تدلي بتي ناي قدم كلاسيكال ناي سنة حساباوي قانقا ولا ندهرينا توم نؤس برجوا زبحال دي وناي ناتكا محبراو سرت اتي working class اتي عيو ابتنا عيو اتي سراحتنيا زبحال دي ناتكا محبراو سرت مالتي ابتي اب عيو زركب شقالاي مالتي شقالاي دي ناتكا محبراو سرت تحرستاي دينات كمحبراو سرت ويكلتي سلستي أمديم ولا توتهدراون على تسراويتون على سدي محبراو سرت ناتا أتي محبراو سرت ناتا زقومو خاص بقطبة بتزلكا قطبة بوليسي بتزلكا بوليتيكاو بوليسي بتزلكا محبراو بوليسي أمين يستسلي بدي سبز مسكا ولا سكال ناي نتي ناتكا سرت ناي توقمو له خالق أجابات الله انتاي كخون البهراو دي خالق انتاي كخون لينا بحافشاس محبراو سرت ناي زي انزل لوانا بوليتيكاوي أساساً بوليتيكاو سلفتاسنس انتاي يمثل لكم تحاسبوا ناي بحقس ايدنتيفاي جيرونا كلير لسي زي محبراو سرت ناتنا مس كمزا عينت سيجمنت ناي حبرتسب ناي إرترا إنا نحنا زيادات ناتنا بوليسي مالتي ناتنا زلنا قطباو بوليسي بوليتيكاو بوليسي محبراو بوليسي صدتاو بوليسي دبلوماساو بوليسي إذا سبز تقبلوا والله ويكان حنا تقبلنا لنا سلازي ويبايع ناتهم بوليسي زبل نصور زخانة محبراو سرت زلون سوشيال بيز زلون بوليتيكاو سلفتات اللوانا دو تبلو مالتي يكون نحر خوين خنتاي يمثل نايرترا نحرينا حجي قدم ولا بتناي جزء عصي تزبزح كفالنا حبرتسبنا إيرترا بحرشة زنبر حرستاي مالت which is بتناي ماركس ناي بعد ماركس قانقا تبيزان تزبحال كفالنا حدا حجر مالتي جسوا حدا خابت أجد تاسي محبراو سرت نايتي قالس ناي صورة إيرترا نير مالتي geographical ون أبتي كابت ختمات وصي لس لزنبره حدا قد تاسي مشارخت نيرو أفكتما زنبره خاناتو ترخا نيرو مالتي ناي شقالو ناي تمهاروتهم بيتي نيس برجواز بحالو ناي شقالو ناي تمهاروها حدا أقدسي ناي إنتليجنسيا خاب كتما زنبره حدا أقدسي بحبراو سرت كانيرو مالتي جيب خو ممكن ريو خلنا أبيرترا انتايز مسلم حبراو سرتات كلونا يقول لي حسب مالتي سراويت محرينا مستي أبتي سلطان زلو حيلي إذن قانتم كوين زلو إيه مالتي of course أو بتوشتي زي حمو يلو نايكم كنتم زلو بحافش أجن حلالو يزلو مالتي ناي ربحخا ناي محلاو زقرارو حدش military political military زخونه كلاسي قوي زلو أبيرترا مالتي تدحرنا سنة نريد خلنا التي شكلايز بحال شغل سلز تفقون شكلايز بحال كم أمر سكلونا خلدي أبلاي كجبر خلدي تناير ترايل خاي حسب حرستاي بيزان تقع علو تحسي of course family تقع عيل لكن علو مالت حجي انتهي مثل نايمور كسرنا على أبدجون على حدا أبي سرت علو بس انتهي مثل تي ناتكم تعزب تتات تنزل على political سلفتاتن انتهي مثل محبراو سرت علو ونيركم تحاسبوا مالتي regionalism ناي وراجع نقرات من علو مالتي
ናይ ሃይማኖት እዚ ኢትኖ ናሽናል ምንቅስቃሳት እውን ኣሎ ማለት ብሄራዊ ክስያት እውን ኣሎ ማለት እንታይ ይመስልቲ እቲ ክስያት ድምር ናይ ዝተፈላለዩ ዶ ማሕበራዊ ሰረታት ወይ ናይ ዝተፈላለዩ ጉጅለታት ዶ ትብሉ ዋላስ ንጹር ዝኾነ ሓደ ጣሕ ነፍሱ ዝኸኣለ ውፅእ ዝበለ ማሕበራዊ ሰረት ዘለዎን ፖለቲካዊ ምንቅስቃሳት ወይ ፖለቲካዊ ሰልፍታት እውን ኣለዋ ትብሉ ሕቶ ደገረያ ዋላ ኣብቲ ናትኩም ክሳይ ኣትየ እውን ጠፊኣትንላ ወዳሓን ወላ ንክጅምር እቲ ማሕበራዊ ሰረት ኣለዎን ዶ ነዘን ኣብ ደገ ዘለዋ ሰልፍታት ምንቅስቃሳታት እንድሕር ኢልና ምናልባሽ ብከምኡ ክትሪኦ እውን ኣብ ገለ ክብድ ይብል ክኸውን እቲ ክሳብ ሕጂ ኣብን ኣክቲቭ ደሎ ወይ ንጡፍ ደሎ ሰብ ንብሎ ኣብ ደገ ደሎ እዩ ማለት እዩ ግን ሓደ ሰልፊ ክቆም ከሎ ሓደ ምንቅስቃስ ክቆም ከሎ እንኮላይ ንፅባሕ ስልጣን ክሕዝ ኢሉ ወላ እንተሓንኮ እኳ ዕላማስ እሱ ኣሎ ማለት እዩ እንተ ብውሽጡ ይኩን እንተ ብደገ ይኩን ማለት እዩ ሕጂ ከምኡ ክትገብር ከለካ መን እዩ ፅባሕ እቲ ናትካ ቤዝ መን እዩ እቲ ማሕበራዊ ሰረት ኢልካ ምሕታት ኣገዳሲ እዩ ሕጂ ብምንታይ የንቅመን ዘለዋ እዘን ሰልፍታት እዘን ምንቅስቃሳት ኢልካ እንድሕር ኢኻ ገሊአን ኦልሬዲ እቲ ማሕበራዊ ሰረተን ኣለልየን ተነፂለን ድወፃየን ማለት እዩ ንኣብነት ናይ ዓፋር ምንቅስቃስ ዓፋር እንድሕር ኢልካ ስኒ ማሕበራዊ ሰረት ከማን ፍሉጥ እዩ ንፁር እዩ ኣበይ ታርጌት ከም ዝገበረ ትሪኦ ኣለካ ማለት እዩ ምናልባሽ ጥራሕ ኤርትራ ዲሞክራሲያዊት ኮይና ምርጫ እንድሕር ኮይኑ እዚ ሓደ ሓደ ዝበሃል ርእሰ ውሳነ ገለ እንድሕር ኣወጊድካ ማለት እዩ ዓፋር ሒዝካ ማሕበራዊ ሰረሲ ክትዕወት ትኽእል ዲኻ ከም ምርጫ ኢልካ ተሓሲብካስ ክንደይ ፐርሰንት ናይ ህዝቢ ኤርትራ እዩ ክኸውን ኣይክእልን እዩ ተረዲእካኒ ሕጂ እዚታት ነገራት ትሪኦ ኣሎ ኣብ ካልእ ማሓፈሻዊ ግን ምናልባሽ ካብዚ ዝብለካ ዘለኹ ናይ ሃይማኖት ናይ ብሄር ናይ ዞባ ዘተኮረ ማሕበራዊ ሰረት ብንጹር ማሕበራዊ ሰረት እዚ ኣለዎም ኢልካ ትዛረበሎም ምንቅስቃሳት ወይ ሰልፍታት የለዎም ምናልባሽ መናእሰይ ታርጌት ዝገበሩ ከም በዓል ብሩህ መጻኢ ከም በዓል ብርጌድና ሓመዱ ትርኢኻ እዚኦም ከዓኒ እቲ ናቶም ማሕበራዊ ሰረሲ ናይ ሸቃላይ ናይ ሓረስታይ ናይ ምሁር ናይ ገለ ዘይኮነ ኣብቲ መንእሰይ ዘተኮረ ኣብኡ ዝፀመተ ንጥፈታት ምንቅስቃሳት ወላ እውን ኩሉ ነገራቶም ክገብሩ ትርኢኻ ካብ ወፂኻ ግን ብንጹር ኣብዚ ማሕበራዊ ሰረት ኣተኪርና ኢና ክንገብር ዝበሃል ኣይረኣየንን እዩ ኣነ የለን ዝብል ወላ እውን ይከኣልን ከዓ ናብ መጨረሻ እውን እሱ ናሰካፈ ኮይኑ ይስማዓኒ Thank you ሳሚ ኣነ እንታይ ገቱ ኣብዘን ሳሚ ክድብላን ፀንሐት ዝኾነ ነገር እንተልዩ ዝሓፍልጣውን ከም ክልቲኦም ከም ዝበልኩሞ እንዱ ዝኸውን ዲቴይል ዝኾነ ኣፍልጣ የብለይን ቀዳምነት ማለት እዩ ብዛዕባ እተን ፓርትታት ወይ ሰልፍታት ንብለን ዘለና እቲ ኤርትራ ዘሎ ኩነታት ግን ስፔሲፊክ ዝኾነ ሴክሽን ናይ ሕብረተሰብ ወይ ብሄር ብገለ ዝፀቅጥ ኣይኮነን ብሃገር ደረጃ ሃገር ብምልኣ ኣብ ሓደ ሕማቅ ኩነታት ዝውድቕ ኩነታት ኢና ንዛረብ ዘለና ማለት እዩ ኣነ ሕጂ ብከመይ ምራእኽዎ ኣብ ክንዲ ብማሕበራዊ ሰረት ትርእዮ ኣብ ኤርትራ ዘሎ ኩነታት ብሃገራዊ ሰረት ከ ብኸነ ስለምንታይ ኢና ዘይንሪኦም ከም ሃገር ኤርትራ ወይ እቲ ሃገራዊ ዝበሃል ኣብ ኤርትራ ዘሎ ሕብረተሰብ እቲ ዜጋ ዝበሃል ዘጓንፎ ዘሎ ፀገማት ሓበራዊ ንኩሉ ዝጥርነፍ እዩ ንኩሉ ዝፀቅጥ ኩነታት እዩ ዘሎ ማለት እዩ ሕጂ እቲ ተቃውሞ እንተዳ ብማሕበራዊ ሰረት ብገለ ሰረታት ብፀበብቲ ፊልድስ ባይቶታት እንተዳ ሪእናዮ ካልእ መልክዕ ዝዕስ ዘሎ ኮይኑ ይስማዓኒ ንዓይ ማለት እዩ ኣብ ኤርትራ ከምዚ ክትብሎ ፀናሕካ ተስፋ ኣለም ኣብ ውሽጢ ሃገር ብዙሕ ሰረት ከም ደየለ ብዙሕ ብዛዕባ ክዝረብ ዝኽእል ክስታይ የለን ምክንያቱ ብምሉእ ተዓቢሱ እዩ ዘሎ ማለት እዩ ተዓዝዩ ወላ ሓንቲ ክትብላ ይከኣልኒ ዘሎ ብኤርትራ ማለት እዩ ካብኡ ወፂኻ ኣብ ደገ ንሪኦ ዘለና ነገራት ግን ብዙሕ ዝተፈናጨለ ብዙሕ ዲቫይድ እትኾነ ሕብረተሰብ ፖላራይዝ እትኾነ ሕብረተሰብ ከም ዘለና ከዓ ከም ዝሳሙ ክብሎ ፀንሐ ክልል ለኹም ክንርድኦ ንኽእል ማለት እዩ ሕጂ ነዚ እቲ ተቃውሞ ዝበሃል ነቲ ኤርትራ ዘሎ ሪያሊቲ ክቅይር ዝደሊ እንተዳ ኮይኑ ሃገራዊ ሰረት ዝሓደ እንተዝኸውን መሓሸ ዶ ኢሎም ሓተት ኮነ ማለት እዩ ማሕበራዊ ሰረታት ንሃገራዊ ሰረት ከምፁ ይኽእሉ ድዮም ዝብል ሕቶ እውን ካልእ ክፍጠር ይከኣል ምናልባት ማለት እዩ በቲ ማሕበራዊ ሰረታት ንብሎም ዘለና ብፀበብቲ ሰረታት ጌርካ ንሃገራዊ ዝኾነ
سرت كتفطر يكال زبل حتات وين كما تخيل معناتي يزب بزح ما تعزل لي كون خلي من البات بفلاي كا هذا ديتيل دخونا نوانس دخونا را نايت موفمنت زون قال لي انا خون معناتي بنصر I think أقدر ستفتح هذا العكا critical network مالتي يا بتي أجي كم محاورة وصلت وقت social base كل أنا نعمل ناس خمسة بعين ديموغرافيك راح يكون ولا كنريو يزدلون معناتي of course تسأل تما بجسد إنه بلوز نبرنا تهاجراوي frame على معناتي ما أنا الله أوش دي تهاجراوي frame أبزخنا political system سرعتات من هرينا بpolicy بعين policy مداير يوم اتناتهم قطباوي ربحة بوليتيكاوي ربحة صدقاوي ربحة محبراوي ربحة نكال ربحات مالتي ناتهم values ناتهم قانقوا ناتهم بهراوي interests ونخون خون كن بحافشة عب كندي بspecific كم زبالك عب حدا سبب زبالة عنكيل ناي زوباديو ناي بهردي ناي هايمانو ديو عب كندي زخون سي بpolicy ملكة مالت أيناي policy يربحني أنا بوليس أنت تختي لخا أنا demographic section نايرترا كحجزن support خيبني الخون regardless of the مبقال ويكا كابي مسد سب زي قدس كن إذا بوليس زي دوبات سجيرو زوباتات مالت الزوبا وسمعتات ولا سجيرو أتي هايمانة وسمعتات سجيرو أتي بهراوي مننتات سجيرو إذا بوليس زي نخلو حنا فيسوس حدا سرت كفترة اللي يخلي زبل استراتيجي زختلاس بوليتيكا وسلفتات الله ونادو نعوز كم كسيريس قبل رسول الله حنبر بوستي عندما بقسي انت كم نحدا نتهاجر كم حدا وهو بوليتيكاوي كوميونيتي وسيط كات ما بقسي تبي يترازل الحمام تبي يترازل شفلقة نبوملاتنا معري شفلقة نازل مالتي we know I think come to نفلتو نانو زون حلف زلف على استودنا يكون انتي شفلقة تي زور زلو injustice تقول سمعتها له بزح مالتي we respect and I recognize that ግን كم بقصت هاجراوي إسقلال كوينو كأونا وخا دن زخانة كلهم بوليتيكا وحالتات بوليتيكا وسلفتات تماسا سالي طبعا أز سنة حساباوي منقدي جول سالون علامات كلهم كنا بلاين زلنا مالت كون دحر كوينو سلاسان قلن بوليتيكا وسلفتات أي مدلينا نيرن clear اللي حجي there is a problem because the problem زي كونس حبتنا حسابات ونالله ولا بهم فريم حبتنا حسابات diversity حسابات ونالله مالت أجزي حبتنا حسابات بزحنت ناي حسابات diversity حسابات سي انتهي خونا قيمو زلو بوليسي طبعا بوليسي محبراو بوليسي خالي بوليسيتات سطرح دخونا قيمو زلو ويس كم دكتور لس أنا حكاسة كاف خون زقل قلنا قعات زلو زقومو زلو هجينا عامنا البات هايلايت نقبر لا كقبر سلزلو يكون رؤيون سلزدل على اليامر برجز أب حدا نشتي عنكيل ناي متأخخبي بخوم ممكن رؤية سلزدل لا يكون أنا مالتي سلزت هذا العالكين كلهم زي العقمون أقدسي نتبتاتين أني اللي من البات نقرأ كتكم لي أنت كمل أبزا تبلاد اللغة تسفي من الباش عند بوينت خاغمت شوف زاهياب كبلاد صنح أقدسيتان عنا تغلق زي إرتراني اشتاي مقانا وحدات مقانا سني قلت هاقراوي مقام كودب كلهم دي دبلسة لكع جن كم زسخات بلود اللغة عب تحت هاقراو مقام كأمني تزيادة تربحي كابت بوليسي الكاميرا أي كل جزء تبقى مثلا مقنياته تزيادة تربح زيادة نبخاف متسخل مالتي جن إذا جزء لنا يو جن كم تعنتوا يزبلكوا أما قان حيوانات أما قان بهير عن سابون أما قان زوبا زتوكل عينة سلفتات ويكان من قصاصات تريخا تجي كم تقولوا لخص كباب ثلاثة زخنا من قصاصات بفلاي كاني نحادة شقان الزبحال مو بهاجر زشقون دلو سرعة كومس مدلينا دلو عند حر من قصاص كوين مو خاني أب هاجر ديمقراطي كتكلي تبلتو خين كاس مجمرة تن ثلاثة إيدني حبراموني نحبر دخون استراتيجي جيرن نحادة علامة يسرحة بيبدو حري شعوب كم دنولد لنا ناتنسرت حيزن خدام قالا جن إذا حدا تقول جزء مترت أراد دفتر من سبعة عبدن بتقاومه عند حر لك ما يفتح التقوينه سلام تايد عسل لو أنا بلا كسب زقا justify زقنا حتى مغنياته أنا أبعدنا زلوا تتحول زقنا من قصيدة للخون حريلة قال نجارات كل خو قدر له كان تعن في مسيا في بلاد نبرنا ترى priority تبع النجارات زيادة مجمرة
برايوريتي تناي حبار فتح دي خمت سألوس ولا مجمريا نو ناتي ودابة بناي كلام تقارلتي حق زخمكم بس زماء كليو نو ناتي ودابة أب هاي ماروس زماء كلي ناتي ودابة أب زواد زماء كلي ناتي ودابة أب بير زماء كلي نحريلك حنساب سرعة الدنيا يوزبلو سبات أو ترحيقات سامع مالتي. Thank you. تغنيلي. سبو. كلتا نجارات سكي. حنتي I think كلتيكم مثلاً إذا political حنكتي خالك أسامي. على أبتن political سلفتها إذا خاب منتهي خارجين تزي تجاجي تزلون policies was in publicly communicate كجبرو سي قرب قال نالبات ناي عقمسب ناي سجاتات بدوتها زمسو خون خل ويكالك خون خل جن political حنكت زي إن شاء الله politicals وصي الكاس يس نحنا خمسين مدباتنا زي مثل بوليسنا نحنا خمسينا أقول جلس انتهي سمعني رس I think قال حدا initiative نيرس أكل نايتي زوج أقدر أسي initiative سي سموم يتعقبل سمنا يتعقبل نايلم زي وصو مالتي قال أي ذكرني تي زوج initiative تمكساس مالتي انتهي كابتن كاندي government in exile I think السي منقص نفس الدم سمناس يتعقبل نايلم مالتي أنا نفسي يخبروا عن حكي I'm not having a go up to سوات مالتي whatever من كم تكون سوات نايفل كده يعني حق لو تختم مثل حرخين كاس of course نسأت هايلو مغنيات سأت خون الأبي الله تم سبعة أبي أمات تم سبعة أبقى متأتيخا وصحات روحيتات كله خليه مالتنا حادث سبب استوى السنة جزء من نتوي من نتقالي عوض إلهم أنا خستقص بحال إذا ناتي مدمنا إذا نقبله إذا نشط لكم علينا نقفيتا خان حرا لكنا نقفيتا عين رأي وقل خبل سجم يبلغ مالتي حجي بحافشاس كم زي مسي لس نمتاي زي ترى أي وين نمتاي زي بولي يكون أيكم بولي ذا الخبل حد جزء العلل كحبتها تعلوا كم خمس لو تخنا مسنا حسب على نحونا كم ذا أقدس جزء زخنة سناي زخنة ندفع حساب الحرام سيو حدا بس حدا political parties تخينا من وسيلهم تناتهم مواقع نايمر حينات مواقع نتاي كم زخنة ناتهم مدباتهم نتاي كم زخنة ناتهم صحف نتاي هو زي نتاي كم زقوا لوس زي نقول قال لي حسب مالتي علنا دي خمس political وحنكت أب يرتاح political حنكت مالست political culture ناس كم زي سلطان كن حزينا خمسة خن قبرنا منقص خن كيرنا بوليس خن كيرنا الكان موسى حنكتات علنا ده يكون تحسبنا والكابي متسي مثلا تحنكت على أو زتراتر نجارة يلاني مخنيات كومن دحر كوينو بنتصور أبنات كا ويب سايت كا جلا قمت كعلندي نحنا ناتنا علامة سلطان كن حزي جلا زبال زبزح جيزة هذا كابتا السكافي كنت هذا مثلني ويودا سلاسة زخنا بوليتيكاوين بارتيتاتن من قصاصاتن قال قالوا أنا نبلا لنا مثل النمبري إذن سلاسة زخنا بوليتيكاوي من قصاصاتي ودوب زخنا عبالات اللون ديو زرقح اللون ديو كندي سبات اللون زبحال كوم إيمتي تردي كانت اجي قال من قصاصات probably نا 10 سبات رح كونا خلايا نا ينفلتنا معرخ ندي زرقح اللون معرخ ندي سبات اللون اجي زوم 10 سبات سي حانت من قصاص فتيرو مالو امبر ودوب زخنا سبات لنا بيز لنا سلطان كالحزينا زعلام لنا ابزو غباي غيرنا ابزا اخيرا غيرنا ناي مبال تخلهم طبب دبل خون خالي التخالاي حنكت مثلا خا منتايو تجبروا نتفتاتي مالك تجبروا نتفتات تجبروا من قصاصات تجبروا ودابيتات زيتر ان حركينكا سلطان كحزي ان حرت بالكين كامتسها ابيني رد سلطان كحز ايناي من قصاصار ابي سلفتر اي بين تودي بي زبحالكم خمصناي زبل حساسبا متخلي التسالساي كا خوينو مثلا بزح زح غيزه مس عد مرأيو مالك اب عد سني كندي سبات الله اب تحت تزلو منغست خوينوم دسرح زلو زبركوت زلو تصقيقوم نت حزبي دوا بيلو مودلو بتستخاله متن دو يلو نحرالو مالك اجي زوم سبات زيوم صباح تهاجرناتهم يا سلطاناتهم سلازي انا هجب زخينا سلطان كحزين دحريلس عليدو دبال تحنكت وي سكرتا خاو دمت كوينس معني كن انا انتي يزبن اندحر علامة خوينو اندحر بلان كوينو التزبون عطور رأي اللو ناتا حسابات اللو ناتو سانة اللو السخا بين يركا الأبزيم ديو بعال تسفين يوم زغل قلنا نيروم أبين يركا سامسون مسخاب دقو خين كاش جي سلطان كحسبل أبس مرا خوينو مسانات تلخ دبل نورة تسفين كواي خلاني يتسب
ኣነ ናተይ ካብ ዕላማ ምግላፅ ኣነ ዜጋን ድሕር ኮይነ ጉቦ ይገብር እየ ኢለ ሓስብቲ ኮይነ ነታ ሃገር ዝሓሸ ቁጠባ ዝሓሸ ኢኮኖሚ ዝሓሸ ፖለቲካ ከምፅላ ክእል እየ እንድሕር ኢለ ኦፐንሊ ዘይገልፀሉ ምክንያት ሽግር የብለይኒ ግን ከምኡ ዓይነት ክፍታታት እውን ተሪዮታት ኣሎ ክኸውን ይኽእል እዩ ካብዚ ዝተበገሰ ክኸውን ይኽእል እዩ ዝብል ኣተሓሳስባ ኣለና Thank you. ምናልባት ኣብ እንታይ ምበልኩ ተስፋ ኣለም ከምዛ ሳምንት ዝበላ ማለት ክልቲኦም እውን ዝበልኩሞ ሓደ ኮሌክቲቭ ዝኾነ ናሬቲቭ ናይ ተቃውሞ ወይ ናይ ለውጢ ዘሎ ኮይኑ ይስማዓኒ ንዓይ ማለት እዩ ከምዞ ዝዕለልናዮ ኣብዚ ቪድዮ ሕጂ ማለት እዩ እንታይ እቲ ኮሌክቲቭ ዝኾነ ናይ ለውጢ ናሬቲቭ ለውጢ ዝድለ ዘሎ ለውጢ እንታይ ማልቲፕል ዓይነት ለውጥታት ድዮም 10 ዓይነት ለውጥታት ዴና እንደለልና ተጠርኒፎም ሓደ ዓብ ለውጢ ከምፁ ከም ዝኽንብሎ ፀናሕና ኣብ ገለ መቐናት ተታሒዞም ማለት እዩ ወይስ ሓደ ኮሌክቲቭ ዝኾነ ናሬቲቭ ኣሎ እቲ ናሬቲቭ እንታይ ትርጉም ትግርኛ ብለኩም ኣይፈልጦን ንኽእል ግን ሓደ ትራኻ ትራኻ ወላ ያ ትራኻ ናይቲ ዝድለ ዘሎ ለውጢ ትራኻ ናይቲ ኣገባብ ናይ ለውጢ ብኸመይና ነቲ ለውጢ ክነምፅኦ ንደልዮ ዘለና ዝብል ማለት ሕቶ ማለት እዩ ካልእ እውን ትራኻ ናይቲ ንምህጓዕ ዓይነት ላይፍ ናይቲ ንምህጓዕ ዓይነት ፖለቲካዊ ለውጢ ብምሉእ እዚ ኣብ ግምት ዘእተወ ሓደ ኮሌክቲቭ ናሬቲቭ ስጋብ ዘይሓለወና ኣብ ፀበብቲ ክስታያት ፊልድስ ወይ ባይቶታት ጥራይ ዝተዓፅው ነገራት ካብ ዝኾኑ እቶም ናይ ተቃውሞ ረብሓታትን ተቃውሞ ምንጭታት ናይ ሶርስስ ፓወር ናቶም ሶርስ ኦፍ ፓወር ናቶም ሪሶርስስ ናይ ሪሶርስ ናቶም ኣብ ከምኡ ስጋብ ዝተሓስቡ ግድን ይኽእሉ እዚ ንብሎ ዘለና ማለት እዩ ሕንከት ክብሎ ፀንሐ ሳምሲ ግድን ይኽእሉ ማለት እዩ ሕጂ ብኸመይ ማክሲማይዝ ክገብሮ እንተደኣ ዝኽእሉ ኮይኖም ክንገብሮ ንኽእል እንተኮይና ነቲ ሪሶርስ ክኾን ይኽእል ካልእ እቲ ሓይሊ እቲ ፓወር ሪሌሽንስ ክኾን ይኽእል ሓደ ኮሌክቲቭ ዝኾነ ናሬቲቭ ክፍጠረሉ ዝኽእል መንገዲ እንተዘህሉ እሞ ከዓ ኣብቲ ከም ቀዲምና ዝበልናዮ ኣብቲ ሪሶርስስ ናይተን ሰልፍሳት ክኾን ይኽእል ወይ ሪሶርስስ እንታይ ዓይነት ሪሶርስ ዘለና ኣብ ግምት ተእተወ እንታይ ዓይነት ስኪልስ ወይ የድልየናን ኣለናን ኣብ ግምት ዘእተወ ብዙሕ ነገራት ኣብ ግምት ዘእተወ ማለት እዩ ከምቲ ቲዮሪ ኦፍ ቼንጅ ቀዲምና ዝበልናዮ ማለት እዩ ሕጂ እቲ ናሬቲቭ ዝበሃል ኣምሩ ባዕሉ ሓደ ኣገዳሲ ኮይነ ገይረ ምረኣኽቦ ነይረ ማለት እዩ ኣነ ከዓ ኩሉ ግዜ ትመፃኒ ሕቶ ነዚ ከብል ከለኹ ከዓ ሕጂ ሳምም ምሳሌ ዓልኩም ኩሉ ግዜ ዝሓስቦ ምፅእ ኢላትኒ እዚ ኤርትራስ ንእሽተይ ዓድናስ ንእሽተይ ሕጂ እቲ ሰብሲ ዳርጋ ይፋለጥ ኢኻ ብፍላይ ከምዚ ኣብዚ ማሕበራዊ ሚድያ ድዩ እቲ ካልእ ፖለቲካዊ ምንቅስቃሳት ዝነጥፍ ቁርብ ውፅእ ዝብል ፕሮፋይል ዘለዎ ሰብ ንድሕር ኮይንስ ዳርጋ ትፋለጥ ኢኻ ማለት ምስ ተዓዲ ዘሎ እውን ማለት እዩ ሕጂ እቲ ሕንከት ዝበሉ ሳምስ ሓደ ግዜ እቲ ምፍላጥ ዶ እውን ከም ፅልዋ ይህልዎ ይኸውን ኢለ ይሓስብ ማለት ክሪኦ ከለኹ ሓደ ግዜ ንሕና እንተዳ ትፋለጥ ኮንካስ ፖለቲካ ዋላ ነቲ ሰብ በቃ ካብዝናትካ ብኣኽብሮት ካብዝናትካ ዝተፈለየ ፖለቲካዊ ሓሳብ ኣለኒ ንከባበር ንፋለጥ ግን በበይነና ኢና ገለ ናይ ምባል ክስታያት ድኻማት ዘለና ኮይኑ ይስማዓና ኣነ ማለት ሕጂ እቲ ሕንከት እውን ብኡ ዶ ገለ ንእሽተይ ማለት ገለ ከፊላዊ ዝኾነ ፅልዋ ዶ ይህልዎ ይኸውን ትፋለጥ ምዃንካ ንእሽተይ ኮሚኒቲ ምዃኑ ናትና ዋላ ብዝደገ ኹን ምስ ኣብ ኤርትራ ዘለውን ከምኡ ተራዶ ይህልዎ ኢለ ይሓስብ ይኸውን ማለት ሞ ምስ ናይቲ ብሄበራል ክሳይ ምናልባሽ ኣብ ግምት ዘየተናየ ነገር እንድሕር ኣለውን መስለኒ ተዓቕሙን ተራህልዎ እዩ ሕጂ ክሓስቦ ከለኹ መን እዩ እቲ ስልጣን ክሕዘ ዝብል ዘሎ መን እዩ እቲ ኣክቲቭ ዘሎ ናብቲ ፖለቲካ እቲ ሰብ እቲ ሃገር ከመሓድር ስልጣን ክሕዝ ከዓ ዓቕሙ ኣለዎ ድዩ ኢልካ ምርኣይ እውን ሓንሳብ ኣገዳሲ ይመስለኒ ምክንያቱ ኣብ ከባቢኡ ከመን ሰባት ኣለዉ ወላ እሱ ጥራሕ ዘይኮነ ከምዚ ዓንተወይ ዝበልናዮ ኣብ ከባቢኡ ከማኽርዎ ዝኽእሉ ሓሳብ ክህብዎ ዝኽእሉ ፀለውቲ ዝኾኑ ምሁራት ዝኾኑ ኢሊት ዝኾኑ ሰባት ኣለዉ ድዮም ኢልካ ምርኣይ እውን ኣገዳሲ ይመስለኒ ካብኣ ንሳኻ በልዓልካ ሞ ታሕቶይ ዝነበረት እዚ ሻዶ ጋቨርንመንት ንብሎ ምሽ ብላይ ዝዓዲ ዋላት ፖለቲካዊ ሲስተም ክንከይድ ከለናስ ተጠባባቐ መንግስቲ ዋላ ክንብሎ እስኪ ብትግርኛ ንግዚ ዝኾነ ፖለቲካዊ ሰልፊ ናቱ መዋቅር ኣለዎ ማለት ናቱ ናይ መርሕነት መዋቅር ኣለዎ ስልጣን ምስ ሓዘ ከዓ ብከምዚ ከካይድ ዝብል ከዓ ናቱ ናይ መንግስቲ ናይ ገቨርናንስ መዋቅር ኣለዎ ማለት እዩ ሕጂ እስኪ ንግዚ ተጠባባቐ መንግስቲ ዋላ ንበሎ ማለት እዩ ሻዶ ጋቨርንመንት ሕጂ እቲ ተጠባባቐ መንግስቲ ኣብቲ ናይ እቲ ፖለቲካዊ ሰልፊ ዘውፅኦ ናይ መሪሕነት ናይ እቲ ኦርጋናይዜሽናል መዋቅር ኣብኡ ሰጢሙ
ልክዕ መንግስቲ እውን ቅሩብ ዝኾነ ዓይነት ናይ መሪሕነት ኮር ኣሎ ማለት እዩ ከምኡ ኣለዎን ኢልኩም ትሓስቡ እዚኦም ፖለቲካዊ ሰልፍታት ናትና ህልወን ከይኽእል ዶ ይኾን ከምቲ ሓንቲ ዝበልና ኣብ ስደት ኢና ዘለና ኣብኡ የለናን ከይንጎይ ዝብል ሓሳብ ዲ ዘለኩም እንታይ ይመስል እቲ ሓሳባትኩም ምናልባት ከም ዝበልኩም ዓቕሚ ኣገዳሲ ነገር እቲ ናይ ካፓሲቲ ማለት ዓቕሚ ሰብ ማለት እዩ ዓቕሚ ሰብ ሕጂ እቲ ናይ ፍልጠት ዘለዎ ዓቕሚ ሰብ ጥራሕ ዘይኮነስ ዋላ እቲ ብዝሒ እውን ማለት እዩ ውሑድ ክኸውን ይኽእል እዩ ግን እንድሕር ዳክሳይ ኮይኑ ከዓ ሞቢላይዝ ክትገብር ትኽእል ኢኻ ከተኽትት እውን ትኽእል ኢኻ ከምኡ ዓይነት ናይ ተጠባባቂ መንግስቲ ሓደ ሻዶ ጋቨርንመንት ከተቕውም ደሊኻሲ ልክዕ እቲ መዋቕራት እንድሕር ዳምፂኻስ ሰባት እውን ከተኽትት ትኽእል ኢኻ ሕጂስ እንታይ ይመስል እቲ ኖ እዚስ ግዜ ይኮነን ዲና ንብል ዘለና ወይስ ናይ ዓቕሚ ሕቶ ድዩ ወይስ ዘለዎን ናይ ወፃኢ ጉዳያት ዲፓርትመንት ዘለዎን ናይ ፋይናንስ ዲፓርትመንት ዘለዎን ናይ ካልእ ኢኮኖሚክ ፕላኒንግ ዲፓርትመንት ዘለዎን ልክዕ ኣብ ዓዲ ምስ ኣተዎ ማለት እዩ ነቲ ኣብ ዓድና ከድልየና ዝኽእል ዲፓርትመንት ህዝባዊ ትካላት ክመልእ ዝኽእል ናይ መሪሕነት መዋቕር ዘለዎን ኣለዋ ዶ ኢልኩም ትሓስቡ ወይስ ይዝረበሉ ዶ ኢልኩም ትሓስቡ ኣብቲ ስትራቴጂክ ሚቲንግስ ምናልባት ኦፍኮርስ ኣክሰስ የብልናን እዩ ኣብኩሙ ግን ካብቲ ትሪእዎስ እንታይ ይመስል ትዕዝብትታትኩም እስኪ I think እዚኦም ጋቨርንመንት ኢን ኤግዛይል ዝበሃሉ ዝነበሩት ዘይተጋጊእ ጌጋ ክኸውን ይኽእል እዩ ግን ሓደ ሻዶ ታሽሙ ዝነበሮም ኮይኑ ይስማዓኒ ጌጋ እውን ክኸውን ይኽእል ጌጋ እንድሕር ኮይነ ትእርመላ ኣብ ደገ ዘሎ ሕብረተሰብና ናይ ስደተኛታት ፖሊሲ ክኸውን ይኽእል ናይ ሓተት ዕቑባ ፖሊሲ ክኸውን ይኽእል ካልእ ማሕበራዊ ሽግራት ከጋጥም ከሎ ኣብ ደገ ንዘሎ ኤርትራዊ ብውድብ ከም ሓደ ውድብ ፖለቲካዊ ሰልፊ ከም ሓደ ሻዶ ጋቨርንመንት ዋላ ከም ሓደ ተጠባባቂ መንግስቲ ኮይኖም ሲ ሎቢ ክገብሩ ዝኽእሉ ዲፕሎማሲያዊ ፅላል ክህቡ ዝኽእሉ ፖለቲካዊ ሰልፍታት ኣለውና ድዮም ማለት እዩ ኣብ ደገን ዋላ እቲ ናይ ዓዲ ከምሳኣተና ከዓ እዚ መስልቲ ናትና ናይ መሪሕነት ክሳይና ገለ ዝብል ፕሮግራም ዘለዎም ኣለውና ዶ ኢልኩም ትሓስቡ ሰምባኻ ጅምድሓን ምናልባሽ እታ ዓንቶይ ህያብ ዝበላ እታ ኣገዳሲት ነጥብ እያ እዞም ዘለዉ ኩሎም ፖለቲካዊ ፓርቲስኒ ኣብ ሓደ ፅላል ኣትዮም ንዝዓበየ ለውጢ ክቀሳቀሱ ይኽእሉ ድዮም ወይ ክቃወሙ ይኽእሉ ድዮም ወይ ክሰርሑ ይኽእሉ ድዮም ኢልካ እንድሕር ሪኢኻ እዛ ሻዶ ገቨርንመንት ትመፅእ ማለት እዩ ሻዶ ገቨርንመንት እንድሕር መፅያ ወይ ተጠባባቂ መንግስቲ እንድሕር መፅዩ እታ ሕንከት ተቐምጢጣ መንግስቲ ክንሕዝ ድልዋት ኣለና ሚኒስተራትና ኣለዉ ኣብዚ ክንሰርሕ ኢና ኢልካ እታ ፈተና እውን ትመፅያ ንኣብነት ተስፌ ናይ ወፃኢ ጉዳያት እንድሕር ሸምናካ ኣለና ኢሎም ካስኒ ማዕረ ክንደይ ንጥፈታት ትገብር ንሳ ክንሪአካ ኢና ጥራሕ ነቲ ሃገር ሰብ ክትኮና ትኽእል ዶ ኢልካ እውን ክትፍተን ኢኻ ማለት እዩ ዲካኒ ሕጂ እዛ ገቨርንመንት ኢን ኤግዛይል ተፈቲና ዳርጋ ፐንዲንግ እንደላ ወይስ ውሽጢ ትሰርሕ ኣላ ስራሕ እኳ ይረኣናን ኣለና ክሳብ ሕጂ ወላ ሓንቲ ነገር ኣሎ ኣብ ገለገለ ባይሎውስ ደንበሎ ማኒፌስቶ ትብሎ ከምኡ ዓይነት ምልክታት እውን ትርኢኻ ገቨርንመንት ኢን ኤግዛይል ክንቀውም ኢና ዝብል ትርኢኻ ማለት እዩ ሕጂ ኣይከኣሉን እዩ ክብል ኣይክእልኒ ኩለን ከምዚ ዓንቶይ ዝበልናያ እንድሕር ተጠርኒፈን ጥራሕ እያ ትከኣል ኩለን ተጠርኒፈን ናይ ሓባር ስምምዕ ገይረን እንድሕር ገይረንኦ ኣይከኣሉን እዩ ኣይበሃልን እዩ እንድሕር ከምኡ ኮይኑ ከዓ እቲ ደንበ ተቃውሞ ንቅድሚት ክረፊ እዩ ማለት እዩ ምክንያቱ እንታይ እዩ ንነፍሲ ወከፍ ኣብ ኤርትራ ዘላ ሚኒስትሪ ናታ ሻዶ ገቨርንመንት ወይ ናታ ፅላል መንግስቲ ብደገ ኣለዋ ማለት እዩ ሚኒስትሪ ኣለዋ ሕጂ ብደገ ኮይኑ ከመሓድራ እዩ ማለት ኣይኮነን ግን ንትገብሮ ንጥፈታት ብትክክል ገምጊሙ ፅቡቅን ሕማቅን ኣለልዩ እንታይ ክግበር ከኣል ንቅድሚት እንታይ ክግበር ከኣል እቲ ሰብ ንምርዳእ እውን ይሕግዞ እዩ ንኣብነት ኣነ ናብ ትምህርቲ እንድሕር ኮይና ሓይለ እሞ እስኻ ናብ ናይ ትምህርቲ እንድሕር ኢሎም ንስ ኣብ ትምህርቲ ኣብ ዓድና እንታይ ይግበር ኣሎ ኩሉ ነገራት ዳታ ርየ ሓሳባት ርየ ፅቡቅ ዝገብሮ ዘሎ መንግስትን ክቅየር ዘለዎ ነገራትን እንታይ ከዓ መፅኣ ክኸውን ይኽእል ኢልካ ክትሪኦ ትኽእል ኢኻ ሕጂ ክንእከብ ንኽእል ዲና ዘን 30 ክጥርነፋ ክእላ ድየን ኢልካ ምሕታት እሳታ ዝዓበየት ኩነታት እያ እሰን እንድሕር ተኣኪበን እሰን እንድሕር ተጠርኒፈን ኣብ ሓንቲ ፅላል ክመፅኣ እንድሕር ክኢለን ግን ይኸውን ይኽእል እዩ ምናልባሽ ሓደ ሓደ ንዑ ዝመፀ ብድሆታት ቅድሚ ሕጂ ርኢና ኢና ናይ ህዝባዊ ግንባር ዶ ናይ ተሓኤዶ ገለዶ ዝበሃል ፅንፅዋያት ኢና ዓይኳ ብዙሕ ክስታይ ይበንን እዩ ምክንያቱ ካብኡ ወፂኻ ስለምንታይ ኢኻ ሓድሽ ሓሳብ ደይተምፅእ ኣብቲ ሓድሽ ሓሳብ ሽዑ ናይ ተሓየ ሓሳብ ተመፅኡ ናይ ህዝባዊ ግንባር ሓሳብ ተመፅኡ ሽግር የለን ማለት እዩ ትቕበሎ ግን ኣብቲ ናይ ቀደም ፍሬማ እሙቃን እንድሕር ኣቲኻ ትሓስብ ኮንካ ግን
ستيل ابتناي دحريت ناي قدم زبننا نملس دلنا نزا حدش حساب نزا حدش تكنولوجي نزا حدش ناي محدرا ساينسون ابقول نتوي لنا مالتي وينتي دحري 30 عامات بزبنا استخايد لوطون ابقول نتوي لنا مالتي من 30 عامات طرح نحسب لنا مالتي ثانك يو سامي ምናልባት ከም ብልፍንቲ ንብሙሉን ሓቋፉ ዝኾነ ሓደ ልፍንታዊ ሻዶ ጋቨርንመንት ወይ ከዓ ናይ ተጠባባቂ ዋላ ናይ ፅላሎት መንግስቲ ዋላ ክነሎ ንክእል ነቲ ኣብ ኤርትራ ዘሎ ልክዕ ከም ዝበልካ ዘሎ ሚኒስትሪታት ዲፓርትመንት ንዕኡ እውን ዝከታተል ነዚ ብዛዓዲ ኣብ ደገ ዘሎ ስደት ዘሎ ዝተፈላለዩ ቦታታት ናይ ስደት ዘሎ ሰብ ብዝተኻእለ መጠን ክሕግዝ ዝፍትን ሓደ ሻዶ ጋቨርንመንት ክህሉ ኣይ ቲንክ ኣገዳሲ ከም ልፍንቲ ጥራሕዲ ክኸውን ዝብል ዘለዎ ዝብል ሕቶ እውን መፅኢ ማለት እዩ ምክንያቱ እዚ ርኢናዮ ዘለና ገለ ነቕዓሲ ንሱ እዩ ኣብዘን ብዙሓት ፖለቲካዊ ሰልፍታት ከም ፋሕፋሕ ዝብል ከም ንመቃቐል ገይርዎ ዘሎ እቲ ፖለቲካ ላንድስኬፕ ናብ ናይ ደገ ነናተን እውን ክህልዋ ነናተን ዋላ ብፅቡቅ እንታሽሙ በብናተን ክሓስባ ክእላ ዋላ ዘይተመልአ ባካንቲ ዝኾነ ግን እቲ ስከለተን እቲ መሰረሲ እውን ክህልወን ንኽእል እዩ ኢለ ይሓስብ ኣነ ማለት እዩ እማ ኣጋጣሚ ኮይኑ ሓደ ኩለን ብሓንሳብ መፅአን ሓደ ልፍንታዊ ሻዶ ጋቨርንመንት ከቆማ ንበር ዘይክኢለን ነናተን ግን ከም መሰረት ከም ዓንድስ ክተኽልኦ እውን ንኽእላ እየን ኢለ ይሓስብ ኣነ ከምኡ ከዓ ከግብረን ዘይክእል ዝኾነ ምክንያት የለን ይብላነ ብውሕዱስ ኣብ ስሑፍ ማለት እዩ ሽዑ ምስ ግዜ ነቲ ዘቆምካዮ ስከለተን ሰብ እንዳረኸብካ ፀጋታት እንዳረኸብካ ሰብ እንዳሰኻቕካሉ ሞያ እንዳሰኻቕካሉ ከይትኽእል ኢኻ ማለት እዩ ሕጂ ኣሎ ድኾም እየ ዝብላነ ሓደ ግዜ ማለት እዩ ወይስ ነው ሕጂ ዘሎ ለውጢ ምምፃእ ሃገር ምድሓን ሰብ ምድሓን ምክንያቱ ዊር ፋይቲንግ ሓዊና ንቃለስ ዘለና ሕጂ ማለት እዩ ምናልባት ሓዊ ምስ ሓለ እዚታት ካብቲ ቀዳማይ ዝመፅእ ቀዳምነትና ክኸውን ክእል እዩ ኢለን ዝሓዘኦ ዶ ይኾና ዋላስ እንታይ ብምባል የልዕለያ ፅቡቅ እዩ ዝኻብካና ሓሳብ ሳሚ ያ ምናልባት ተወሳኺ እንድሕር ኣሎ ኮይኑ ድሕር ዘለ ክዕጅ ከኣኽለኩም ይመስለኒ ብዙሕ ተወሳኺ የብለይን ተስፋ ኣለም ምናልባት እንታይ ክብል ምኽኣልካ ኣይ ቲንክ ሓድሽ ኮይኑ ይስማዓኒ እቲ ከምኡ ዓይነት ጋቨርንመንት ኢን ኤግዛይል ምፍጣር ንባዕሉ ኣብ ገለ ኣርቲክልስ ርዮ ዝቐንኹሲ እኒ ሁማኒታርያን ዝበሃል 2002 ኦክቶበር 2002 ወርሒ 12 ተፈቲኑ ከም ዝነበረን ኩለን ንብለን ዘለና ናይ ተቃወምቲ ውድባት ኣብቲ እዋን ዝነበራ ብሓንሳ ተጠርኒፈን ጋቨርንመንት ኢን ኤግዛይል ክምስርታ ፈተና ከም ዝነበረ ገለ ሓበሬታታት ኣሎ ብዛዕባ እዚ ነገራት ማለት ሂስቶሪካል ገለ ኮዲና እጅስ ከም ፈተናታት ነይሩ ክኸውን ይኽእል እዩ ግን እንታይ እቲ ዝዕንቅፅ ከምኡ ካብ ምስራሕ ከምኡ ዓይነት ጋቨርንመንት ኢን ኤግዛይል ምስራሕ ዝዕንቅፁ ነገራት እንታይ እዮም እዚ ሕጂ ተፈጢሩ ትብሎ ዘለኹም ወይ ሳብ ክገዝኦ ፀንሐኸ ንዑ ግምዘእ ተወዲ ንኩለን ፓርትታት ኣብ ግምዘእ ተወዲ ብኸምኡ ዓይነት መልክዕ ዝተሰርሐ ድዩ ሃገር ክውክል እየ ክትብል እንተኮንካ እቲ ሃገር ማዕረ ክንደይ ኢንክሉሲቭ ምዃኑ ከምዛ ቀዲሙ ሳማ ደጋጊሙ ክብሎ ፀንሐሲ ኣብ ገመት ክነእትዎ ንኽእል ኢና ምስለኒ ኣይ ቲንክ ብዛዕባ ብዙሕ ሓበሬታ የብለይና Thank you. I think حقا هذه نيرو ناي مس أبي تبي أزنا برنيرو I think ناي أواسا conference دي زنا برلو نعو مسؤول زتها حزديو government in exile ناي مقام تبغى ستات نيرو مثلاً again نبي أنا نملس أبتع ترخا زبالكم عن تبعي مالتي خد خبتي نسون عود نخي كون زجور I think زي مسمى مع أبتي الرخاتات ناي political history ناي إرترا ونير مالتي I think ካብቶም ቀንዲ outstanding issueታት ዝነበሩ ንሲቲቲ ዘይ ምርድዳእ ወይ ከዓ ዝተፈለየ ትረኻታት ናይቲ ፖለቲካል አይደንቲቲ ናትና ፖለቲካል ሂስትሪ ናይ ኤርትራ ሓደ ካብቲ ዝነበረ ብድሆታት እዩ ምናልባት ዕሙቕ ዝበለ ፍልጦ የብለይን ግን ኣገዳሲ እንድሕር ኮይኑ ዋላ ጋሽ ኣብኡ ዝነበሩ እውን ክንዕድም ክንፍትን ንኽእል ኢና ግን ነይሩ ተበግሶታት እዚ ናይ ጋቨርንመንት ኢን ኤግዛይል ነይሩ ብገለ ቅዱሳት ኤርትራውያን ኣሕዋት ዝተበለ ኣብ 4-3 ዓመት ቅድሚ ቢሉ መስለኒ ናይ ካልኡና I think ናይ ኣቡና መን እዩ ወዲያ ነይራ ኣብ ገለ ማሕበራዊ ሚድያ መፅያ ዝነበረትኩም ከምኡ ሎ ጋቨርንመንት ኢን ኤግዛይል ቅድሚ ሕጂ ዝተፈተነ ሓድሽ ኣይኮነን ከም ኣምር ከም ተበግሶ ከም ኢኒሽቲቭ መስለኒ ምናልባት ሓድሽ እዚ ስዋሃ ዘበለ ክሳይ ኢልና ነንቅሎ ዘለና ሓሳብ ከይመስል ሓድሽ ኣይኮነን ግን ምናልባት ሓበሬታ ዘይብልና ክኸውን ዝኽእል ብልክዕ እንታይ ይመስልቲ እቲ ስትራክቸር እቲ ሓሳባት ንመን ይሓቂፉ
صبوني من لبرات خالق جزء مثل مدبتنا خنري أنت حدا قداس خوينو لما علتي أتين يا أخلنا مثل نبزخ نود سلتي زهبكمني حبريتا حساب دقيمة يمسكن كم تدخل جزء نبلو أبشما مسألة تبلو حسابات محرال خوينو ويابزنا له معلت زقبرنا إعلال تمركزكم زياس بخمسة ترى فولو أب تدلي توسخ سايت تدلي زي أزبل وكالة حسابات زخال سبعة ولا عديمكم تتريلنا زبل حسابات محرال خوينو توقسنا خنا أنبدو سجن يبلنا دلوقتي نعمالتي راح حطتنا لومي أبزخ نودينا مالتي يغنيلنا. Thank you.